ሕራይ፣ ጽቡቕ። ኤማኡ ከለኹ ኣልግባ ኣቢለ ሕቶ ክሓተካ። መርዓኻ ድሙቕ ከም ዝነበረ ኣብታ ናይ መርዓኻ ዝሰራሕካያ ደርፊ ርእየ ነይረ። ሓዳር ከመይ ኣሎ? ከመይ ኣላ ቤትናኸ? ጽቡቕ እዩ ንካው። ገና ወይዘሮ ሉና ኣብርሃም በሃላ። ጽቡቕ። ክልተ ፍርያት ኣምጺና፣ ገሊላ ኣማኑኤል፣ ሆሳእና ኣማኑኤል ዝበሃላ ማለት እዩ። ጽቡቕ። ንፈሪ ኣለና፣ ጽቡቕ ኣለና። ግርም። ተላሃይት ከም ዝነበረት ዕላል ኣለኒ። ከመይ ኣብቲ ተላሃየ ዝነበርካሉ እዋን ዲኻ ኣርጊጽካያ? በረኸት ኢኻ። ዋይ፣ ወሪድኒ። ኣነ ለኣኾ ነይረ፣ ደብዳቤ ወዲ ደብዳቤ ሒዘ ገለ ይብለኒ። እዋ፣ ኣነ ታንከት ትጉርጉረና ኣላ። እዋ፣ ዘይኮኑ እንታይ ኣጋጣሚ ዘረኸበካ። እንጂ ዝኾነ እታ ቆልዓ ንእሽቶ እያ። ንሕናሲ ኣለይታ ኢና ነርና ማለት እዩ። ኦኬ። ማለትሲ ዋላ ከምዚ ንሕና ክመጽእ ከለና ናብዚ ንምእላይ ከም ዝበልኩኻ ገለ መለ ንኣሽቱ ቆልዑ ኢና ኣምጺና ማለት እዩ። ንኣሽቱ ንእሽ ንእሽ ዝበሉ ከምዚ ነቲ ባህሊ መሰረታዊ ዝኾኑ ዓባይ ናይ ዞባ ደቡብ ጉጅለ ነይራ። ንሕና ካብ እቲ ናይ ሃማመተኤ ማለት እዩ። እዚ ናይ ሃማመተኤ ጉጅለ ባህሊ ሓንቲ ክንፈጥር እዩ መጺኡ ማለት ደሓር እየን ተሓዊሰን። በዚ ኣጋጣሚ እቲ ናይ ሃማመተኤን ናይ ክፍሊ ባህልን ስፖርትን ናይ ዞባ ደቡብ ከምዚ ከም ሓንቲ ሳንቲም እንታይ ክልተ ገጽ ናይ ሓንቲ ሳንቲም ከምኡ እዩ። ብዝኾነ ምፍላይ እቲ ባህሊ የብሉን ማለት እዩ። እዚ ናይ ዞባ ደቡብ ፈስቲቫል በሎ ናይ ሃማመተኤ በሎ ገለ በሎ እሱ እቶም ዘካይድዎ ስራሕ ማለት እዩ። እወ፣ እወ። እዚ ኣጋጣሚ ስራሕ ከምዚ ይመስል። እቲ ምልላይ ምስ በዓልቲ ቤተይ ገለ በለ ከዓ ኣብኡ ብምሒር ምርኣይ ክኸውን ዝኽእል። ደሓን በዝያዳ ከዓ ቡን ጌርካ ትዕድመና እሞ ገዛ። ኣጆኻ። ኣብኡ ከዓ ጽቡቕ ገይራ ባዕላ ትገልጾ እያ። ጽቡቕ። ሕራይ። እሞ ዕላል ጥራይ ኮይና ኣለና። ዛረበኒ መሲሉ ጸኒሑ። ብበረኸት ክነኣቱ ኢና። ገለ ጣዕመ ዜማ ቀሪብኩምና ተለኹም ናብኡ ከነብል። ሕራይ። እንታይ ትብል ኢኹም ኣምጺኹምና ዘለኹም? ደነባ። ደነባ። እንታይ ማለት እዩ? ደነባ ማለት ልክዕ ከምቲ ኣማኑኤል ዝበለካ እታ ሓለንጎለዋ እያ። እወ። ከምኡ ዓይነት ተመሳሳሊ ንሓንቲ ጓል ክትገልጻ ከለኻ፣ ደነባ ኸኣ ሓንቲ ጽብቕቲ ተባሃጊት ጎርዞ እያ። ኣብ በቲ ናይ ባህሊ ዘረባ ማለት እዩ። እወ። ሓንቲ ጽብቕቲ ጓል ኣንስተይቲስ ኩሉ ሰብ ዝብህጋ ማለት እዩ። ኩሉ ወዲ ዝብህጋ ደነባ እየ ተባሂላ ትጽዋዕ ማለት እዩ። እወ። ሕጂ ንዓ እዩ ዝድረፈላ። እቲ ቀደም፣ ሕጂ ናይታ ደርፊ ዛንታ ብዛንታ ጌርና ኢና ሰሪሕናዮ ዘለና። ሓደ እቲ ቀደም ዘሕለፎ ምስታ ጓል እዩ፣ ብስንኪ ንኣሽቱ ወዳት ገለ መለ ጓል ንወዲ ምስ ረኣየ ይዝከሮ ማለት እዩ። እሱ ኸኣ እንታይ ዓይነት ፍቕሪ ኣሕሊፉ ነይሩ ቀደም ምስታ ደነባ ትበሃል ጓል ኣንስተይቲ። ኣብቲ ስታይ ምስ ረኣየ ብኡ ጌርካ እታ ፎሎ ናይታ ክሊፕ ተሰሪሑ ማለት እዩ። ክሊፕ ኣለዋ ገለ። ኦኬ። ተሰሪሑ። እሞ ናብታ ጣዕመ ዜማ ተብለና። ኣራይ፣ እሺ። ግዜ ክንህበካ ድና ኮስቲም ምቕያር? እወ፣ ኣድልየና እዩ። ኣራይ። ኣራይ፣ እሺ። ደነባ ኸኣ ኾ ደነባ፣ ደነባ ኸኣ ኾ ደነባ፣ ጓል ዓደየ ተባሃጊት ተኽሊ ሕዮባ። ጓል ዓደየ ተባሃጊት ተኽሊ ሕዮባ። ደነባ ኸኣ ኾ ደነባ፣ ደነባ ኸኣ ኾ ደነባ፣ ጓል ሩባየ መዓረይ መዓር ወለላ። ጓል ሩባየ መዓረይ መዓር ወለላ። ሕሉበይ ሆይ ሆይ ሕሉበይ፣ ሕሉበይ ሆይ ሆይ ሕሉበይ፣ ንስኺ ወሲድክያ እዛ ልበይ። ጓል ዓደየ ተባሃጊት ተኽሊ ሕዮባ። ሕሉበይ ሆይ ሆይ ሕሉበይ፣ ሕሉበይ ሆይ ሆይ ሕሉበይ፣ ንስኺ ዝያዳይ መኽሰበይ። ጓል ዓደየ ተባሃጊት ተኽሊ ሕዮባ። ኣንቲ ሸዊት ሓጋይ ሽሞላ ጻብዕታ፣ ወይ ደነባ፣ ከም ሒለል መሸላ ጸብለል መሓዙታ። ወይ ደነባ ብርለ መኳንንተ ዝመስል ክሳዳ። ወይ ደነባ ካብ ኩለን ጎራዙት ንስኺ ዝያዳ። ወይ ደነባ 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 ደነባ። ነቒለየ ሕጀስ ካስረልኪ ጋማ። ወይ ደነባ ስኺ ዳሕረወይተይ ስኺ ናይ ፈለማ። ወይ ደነባ ደነባ ኣኽሊለይ ዘውዲ ናይ ዓለመይ። ወይ ደነባ እምንቲ ኪዳነይ ናይ ልቢ ካቲመይ። ወይ ደነባ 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 ደነባ። ኣውርስ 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 ኣውርስ። ኣውርስ። ኣለኪ ሰናድር ኣምባር ኣኻይ ኣምባር ዝወቀባ ቀልብኻ ድስሕብ ኣኻ ኣኼ ልቢ ሰብ ድሰልባ። ተመስገን ፈጣሪ ናተይ ኮንኪ ናተየ ደነባ ተፈሲሃ ልበይ ኣሰይ ኣሰይ ንዓኺ ረኺባ። ደነባ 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 ደነባ። ሌላ ብጣዕሚ ጽቡቕ፣ ብጣዕሚ ጽቡቕ። Thank you. ንበሩ። ኣብ ዓድና ሲ ክልተ ኣሕዋት ደረፍትስ ርኢና ነርና ኢና ቅድሚ ሕጂ። ንኣብነት ሳሚ ብርሃነ፣ ሓጎስ ብርሃነ፣ ኤምሲ ሰርስ፣ ደቂ ዮሃንስ ገለ ኣለዋ። ብዘይ ናይ ስጋ ንመን ተድንቑ? ብኣሕዋት ኮይኖም ክመፁ ከለውስ ናይ ብሓቂ ድመሰጡኹም ድፈትኹሞምስ መን ኣሎ? ኩሎም ካብ ነንሕድኦም ኣይበላለጹን እዮም። ብጣዕሚ ንፉዓት እዮም። ኣነ ብናተይ ማለት እዩ፣ ብጣዕሚ እየ ድብል ብጣዕሚ እዮም ንፉዓት። ግን ሰምሃርን ዳናይትን ከ ደቂ ጉጅለ ስለ ዝኾነ ቁርተይ ንእሽተይ። ናይ ስጋ ገይርዋ። ናይ ስጋ ከይገበርካ። እምበር እታ ቀዳመይቲ ዘረባ እያ ጽብቕቲ ሄኖክ ሓወይ። ናይ ስጋ ግን ደሓን እዩ፣ ክትወጡ ጽቡቕ ኣይጽላእን እዩ ማለት እዩ። ኣነ እውን ፈትዎም እየ በዓል ሰምሃር በዓል ዳናይት። እወ። ንፉዓት ደረፍቲ እየን። ግን በዓል ሳሚ ብርሃነ፣ ሓጎስ ብርሃነ ዝበልካዮ እዚ ኤም ሲስተርስ ዝበሃላ፣ እወ። በዓል ናጎ ምስ ሓዉ ዮሴፍ፣ እወ። ብዙሕ ኣለዉ ማለት እዩ ከምኡ። እወ። እዚ ነናቱ ኣመጻጽኣ ኣለዎም፣ ነናቶም መልክዕ ኣለዎም፣ ነናቶም ጽባቐ ኣለዎም ማለት እዩ። ትርኢ ኣለኻ ምስኦም ንኸይቀያየም። ኩሎም ንፉዓት እዮም፣ በብልጫ ናቶምስ ኣለዎም። ንኣብነት እንዳ ዮሃንስ እንተ ኢልካ ክልቲኤን እዘን ኣዋልድ እዚኣተን ሰምሃር መጺኣ፣ ድሕሪኣ ዳናይት መጺኣ። ሰምሃር መጺኣ ከመይ ገይራ ንዳናይት ስሒባታ ኣብቲ መጻጻ ቀልጢፋ ዳናይት ክሊፕ ዳናይት እታ ቀዳመይቲ ደርፋ ብሓንሳብ ኢና ሰሪሕና ኣነ ሰንደለይ። እወ፣ እወ። ኣብቲ ዩቲዩብ ሓደ ሲ፣ እዋን እዩ ነይሩ፣ ዝክረኒ። እታ ናተይ ድቃስ ወሲድዋ፣ እታ ናታ ላዕሊ ወጺኣ። ማይ ሒዘን እየን ዝኸዳ ነይረን። ኣነ ሕጂ ሲ እታ ደርፊ ካብ ናይ ዳናይትስ ናተይ ጽብቕ እዩ ዝመስለኒ ነይሩ፣ ሽዑ ክደርፋ ከለኹ፣ ክስዕስዓ ከለኹ ገለ መለ። ተረኣኹዋ ግን ናይ ዳናይት ጽብቕቲ ኮይና እታ ስራሕ ማለት እዩ። ኣጋጣሚ ከማን ሓደ ገጣሚ ዘያሚ ሰሪሕወን እተን ደርፊ ማለት እዩ። ኣጋጣሚ መሓሪ ጠዊል እዩ ሰሪሕወን ክልቲኤን ማለት እዩ። ሕራይ፣ ጽቡቕ። እሞ በሬ ናባኻ ክመጽእ። እሺ። ደርፊ ኣብ ምዝርጋሕ ቁሩብተይ ዝሒሉ ኣሎ ዝብል ርእይቶታት ናይ ህዝቢ ኣሎ። እንታይ እቲ ጸገም፣ እስከ ዕልለና። እወ፣ እቲ ደርፊ ሕጂ ካብዚ ናይ ሓድሽ ዓመት ዝሓለፈ ዘርጊሐ ነይረ እየ። ቅድሚኡ ኸኣ በዓል ጉዕምቢር፣ ደነባ ዝበልኩኻ። እወ። ሕጂ እቲ ሰብ ኣብቲ ሕጂ ብዚ ቁሩብ ናይ ቀልጢፍካ ዘርግሕ ዘርግሕ ምባል ገለ መለስ ኣነ ኣይበልኩን ማለት እዩ። ሓደ ደሓን ዝኾነ ጽቡቕ ብርክት ዝበለ ስራሓት ስራሕ ኣቢልካስ ከመይ ጌርካ ብሓባር ንዕኡ ሰሪሕኻ ንዓኻ ጽቡቕ ገይሩ ከጉልሓካ ዝኽእል ስራሕ፣ ሓደ ሲንግል ነገር ጥራሕ ዘይኮነሲ ሓደ ኣልቡም ዓይነት ስራሕ ሰሪሕኻ ከመይ ጌርካ ትዝርግሖ ንዕኡ እቲ ጽቡቕ ነገርስ ከምኡ ምርድዳእ ኣለና ምስ ኣማኑኤል። ናይ ኣማኑኤል እውን ቅድሚ ሕጂ ዝተሰርሐ ስራሓት ብዙሕ ነገራት ኣሎ። ምስ ከምኡታት እቲ መገዲ እምበር ኣነ ሕጂ ብዝቐረበ እዋንስ ክዝርግሕ እየ ሓስብ ዘለኹ። ተዓዘብትስ እወ። ኣጆኹም። እቲ ሲንግል ሲንግል ዝበሃል ክንዝርግሕ ኢና። ብሓፈሻ ግን እቲ ዕላማ ከምኡ እዩ ዘሎ። ጽቡቕ። ኤማ ኸ ንፉዕ ተዋሳኣይ ምዃንካ ኣነ ምዝራብ ኣየድልየንን እዩ። ስራሓትካ ምስክሩልካ እዮም። ከመይ ነይሩ ጉዕዞ ናይ ተዋስኦ እስከ? ተዋስኦ ተፍቅሮ ዲኻ? ክብሪ እሞ ይሃብካ ሄኖክ ሓወይ፣ ንፉዕ ተዋሳኣይ ኢኻ። ደሓን የቐንየለይ። ነቲ ተዋስኦ ኣነ ሓቂ ንምዝራብ እንታይ ይመስለካ፣ ኣዝዮም ንፉዓት ተዋሳእቲ ብዙሓት ኣለዉ ኣብ ዓድና ማለት እዩ። ሕጂ ኣነ ተማሂረ ገለ ገለ ኣይኮንኩን፣ ግን ብምርኣይ ክኸውን ይኽእል፣ ፊልምታት ብምርኣይ። ኣብ ማይ ዱማ ሲኔማታት ነይረን፣ በታ ዓቕመን ሲኔማ ዝበሃላ ናይ ማይ ዱማ ማለት እዩ። ብዝኾነ እንዳ ገዛችን እንዳ ገብረየስ ገለ ገለ ዝበሃል ጣውላታት ጌርካ ገለ መለ ኣብኡ ትርኢ። ሕጂ ህንዲ ኢና ንርኢ። ኣብ ማይ ዱማ ሕጂ ህንዲ ኣዝዩ እዩ ዝፍቶ ማለት እዩ። ህንዲ ኣክሽን ገለ መለ ማራ እዩ ሰብ ዝፈትዎ። ከምኡ ኢና ንፈቱ ነይርና። ብሩስ ሊ ዶ ዋላ ቫንዳም ኢልካ ኣክሻይ ኩማር፣ ባዚጋር ገለ እናልካ ትጸዋዋዕ ዋላ ጓገል። ኣብቲ ሩባታት ከይተረፈ ከይድካ ጥራይ ነብስኻ ኮንካ ክትብል ትውዕል። እትገብሮ ክትደግፍ። እትደግፍ። ሕጂ ኣነ ዋላ ንእሽተይ ብምሒር ፊልም ምርኣይ ኣብቲ ገዛ ሓደ ግዜ ዳርጋ ሞይቱ ተባሂሉ ዲጋ ድዩ ኣትዩ ኣበይ ጠፊኡ ተባሂሉ ሙሉእ ለይቲ ክድለ ሓዲረ። ኣነ ኣብቲ ሲኔማ ድሕሪ ኣብቲ እንዳ ቪድዮ ደቂስካ የውፁኻ እዮም እቶም ዋና ቪድዮ። ይርእዩ ምሽ ከምዚ ኢሎም ከታተሉ ተኽስ ዝመፀቶ ውፃእ ኣብልኻ ዋላ 50 ሳንቲም ከፊልካ ኣቶ ብሰልኻ ማለት። ሕጂ ከምኣ ከይብሉኒ ኢለ በተን ትሕቲ ጣውላ ኣትየ ደቂሰ። ኣነ ዲኻ ኣትዋ ኣብኡ ሓዲረ ስኢኖም ስድራይ ሞይቱ ኢሎም። ወላ ናሻ ናበይ ኣትዩ ዒላ ድዩ ኣትዩ ዋላ እንታይ ወይ እሱ ቪድዮ ክርኢ ተሓቢኡ ይበሃል ኣብ ድቃስ ወሲዳት። ሕጂ ናይ ፊልም ፍቕሪ ሲ ነይርኒ በዚ እዩ መፂኡ ክኸውን ዝኽእል እቲ ናይ ፊልሚ ጽቡቕ ጽዋታት። ክትሰምዑ ነይርኩም ዶ? ህንዲ ዝዛረቡ እዮም ኣብ ማይ ድማ ክገርመካ። ዛረቡ በቃ ሃራም ሳደ ቱም ናይ ኩች ናይ ሂቶ ገለ መለ ገለ እቲ ህንዲ። ኣነ ሕጂ ካብቶም ዘይክእሉ እየ ስኢለ ኣይሕዝን እየ ብዙሕ እሞ። ግን ኣዝዮም ዝዛረቡ ዋላ ዓበይቲ ሰብኡት ኣለዉ ህንዲ ዝዛረቡ ዝፈልጥዎ ብምሒር ምርኣይ ማለት እዩ። እወ፣ ንዓይ ግን እንታይ ኢሉኒ ነይሩ በረኸት ዘዕለለኒ ማለት እዩ ብዛዕባኻ? ፊልም ንሱ እንድዩ ዝትርጉመለይ ነይሩ ኣብቲ ህንዲ ኢሉኒ። ሕጂ ጸገሙ ግን ድቃስ ስቕ ኢሉ እዩ ዝድቅስ። ሕጂ እንዳረኣና ከለና፣ እወ፣ እወ፣ መጺዎ። እንታይ ኢሉ ኤማ? ኤማ እንታይ ኢሉ? ሕጂ ካብዚኣ ገጽካ ከይትወጽእ ኢሎም ኣለዉ። እቶም ፖሊስ እቱ። ኤማ፣ ክሕዝዎ ድዩ? ወላ ኣብቲ ናይ 0 ሰዓት ክሕዝዎ እናበለ፣ እቲ ክላይማክስ። ኣብኡ ኢኻ ወላ ትድቅስ ነርካ ኢሎም። ወዲ ሓትነይ ነይሩ እዚኣ፣ ተመስገን ዝበሃል እዚ። እሱ ከዓ ልክዕ ናተይ። ክልቴና ክንበሃሃሉ። እዚኣ ናይ ብሓቂ። ሕጂ ኣነ ከረሜላ ገዚኣ፣ እንዳ ጀዋን ዝበሃል ድኳን ገለ መለ፣ እዚ ከረሜላ ሽሮ ማለት እዩ። ተረኺብካ ሕርቃም ገለ 50 ሳንቲም ሲካ ሓሙሽተ ከረሜላ እናበልካ ንበራበር ማለት እዩ። ሕጂ ቆልዓ ተመስገን ተወዳሕትና፣ ሄሎ፣ ግዛም ዛይም። ሕጂ ንሪኣ ነርና ስምዒታት ኢና። ኣነ ሃህ ኢላ ምስ ረኣዋ ተኣፉ፣ ኣብዛ ከረሜላ ናተይ ተኣፉ ተዓቢለሉ ማለት እዩ። ሓበሻ። ኣማኛ እኛ ሓወይ፣ ንጸያፍ እዩ። ሄይ፣ ስኻ ጃኻ ከኝመኛ ሓሊ? ኢሉ፣ ዋ። ትገመኒ ማለት ካዲ ኢሉ፣ ደቅስ። ጽቡቕ ቴክኒክ። ከይኩሪ ኢለ እምበር፣ እታ ዝነበርካ ነጊረካ። ሕጂ ንምንታይ ነጊርካለይ ከይብለኒ እዩ። እንዳውጻኻ ዲኻ መዓት ዛንታታት። ኣነ ምስጢርካ ከይተዓቁር ተባሂለ እንድየ። ጽቡቕ እሞ፣ እቲ ጉዕዞ ናይ ተዋስኦታትካ እዚ ዝመስል፣ ክንደይ ዝኾኑ ተዋስኦታት ኢኻ ሰሪሕካ ዘለኻ? ኣብ ክንደይ ፊልምታት? ክንደይ ክበሃል እዩ? ኣነ እኮ ብዙሕ ኣይሰራሕኹን ዳርጋ። ኣብ ሓሙሽተ ሽዱሽተ ግን ሰሪሐ ኣለኹ ማለት እዩ። ኣብ ገለ ክልተ ፊልምታት፣ ሰለስተ ፊልም ዝኾና ሳውንድ ትራክ ሰሪሐ ኣለኹ ማለት እዩ። ሳውንድ ትራክ፣ ኦኬ። ጽቡቕ። ድምፀይ ዋላ እቲ ሙዚቃ ዜማ ገለ መለ። እወ። ዋላ እዛ ተኸታታሊት ኣብ ኤሪ ቲቪ እኮ ተርእያ ነይራ። ጽዋ ጎበና። ጽዋ፣ እወ። ዋላ ሳውንድ ትራክ ናትካ እዩ። እወ። ጽቡቕ። እሞ፣ ብዘይ ቀልዓለም ነየናይ ተፍቅር? ንተዋስኦ ዶ ተፍቅር ንደርፊ? እዋ። ሕጂ ኣነ ሓቂ ንምዝራብ ኣብ ደርፊ እየ ሓይለይ ማለት እዩ። ብፍላይ ከዓ ዝበልኩ ኣብቲ ባህላዊ ሸነኹ ማለት እዩ። እቲ ባህላዊ ሸነኹ ክሳብ ሕጂ ብልክዑ ኣይገበርናዮን። ከም ዝበልካ ሓደ ሓደ እዋን ባጀት ይሓጽረካ፣ ዘየድልየካ ክዳውንቲ ትመልስ። ዘየድልየካ ቦታ ትመርጽ፣ ዘየድልየካ ግን ብሰንኪ እቲ ባጀት ማለት እዩ። ነቲ ቦታ ትደልዮ ኢኻ፣ ባህላዊ ክትሰርሕ ተደሊኻ፣ በየናይ ዓዲ ከድካ ክትሰርሕ ኣለካ። ቲፒካል ኣብቲ ዓዱ ከድካ ክትሰርሕ ደሊ። እዋ። እዩ። ምስ ብኩሉ እንትኑ ጌርካ ማለት እዩ። ናይ ብሓቂ። ሕጂ እዚ ኩሉ እዚ ስለ ዝሓፅረካ፣ ኣብቲ ክሊፓት ትገብሮ፣ እቲ ናይ ቪድዮ ዝስደድ ብዙሕ ጌጋታት ክህልዎ ይኽእል እዩ ማለት እዩ። ሕጂ ምስ ናይ ጌጉ እሱን ገለ መለ፣ ሕጂ ኣነ ኣብቲ ደርፊ እየ ዝያዳ ከድህብ ዝደሊ ክዓቢ ማለት እዩ። እቲ ተዋስኦ፣ እቲ ድራማ ትብሎ ዘለኻ ከዓ፣ ሄኖክ ሓወይ፣ ደርፊ እውን እኮ ክትዋሳእ ኣለካ። ክትደርፍ ከለኻ ክትዋሳእ ኣለካ። እንታይ ተዋሳኢ ትገብር ኣብኡ? ደራፋይ እናደረፈስ ተዋሳኢ ትገብር፣ ክልተ ተዋሳኢ ትገብር፣ ክልተ ኣክተራት ትገብር ኢኻ፣ ሰለስተ ብዝኾነ ብፍላይካ ማለት እዩ። ሕጂ ካብኡ ናብኡን እዩ፣ ዋላ እሱ እውን ከተጽንዖ ትደሊ ኢኻ። ሕጂ ኣዝየ ስለ ዝፈትዎ እቲ እውን ክቕጽለሉ፣ ግን ብምሉእ ሓይሊ ኣብቲ ናይ ምስራሕ ፊልም ገለ መለ ኣይኣበልኩን ማለት እዩ። ሕጂ ክመሃረሉ ክሰርሓሉ ዝደሊ ማለት እዩ። ኦኬ፣ ጽቡቕ። እሞ፣ ከምዚ ቅዲምና ክንገብሮ ዝጸናሕና፣ ደርፊ ተጋበዝናዮም ንኦድየንስና እውን እንታይ ከይብል? ጽቡቕ። ጽቡቕ። መን እዩ ዘሎ ተረኛ? ኤማ ድያ ኣላ? ኤማ እየ። ኣነ። ሕራይ፣ እንታይ ትብል ኢኻ? ዓሚፅኒ ብዘይ ሪግ ይኸይዳ። ደሓን ናይ ንእሽተይ ሸለል ኢልካ። እወ። እንታይ ትብል ኢኻ ሒዝካልና መጺኻ ኣለኻ? ሕጂ ኩመላይ ትብል ደርፊ። ኩመላይ። ኩመላይ እንታይ ማለት እዩ ትርጉሙ? ኩመላይ ከምዚ ናይ በዓል ኣባዛይ ናይ ጅግንነት ደርፊ። ሕጂ ኩመላይ ስነ ሓደ ማለት ቀደም ንዝኾነ ጅግና ሰብ ብደርፊ ብግጥሚ እዮም ኣቦታትና እዞም ማሰኛታት በሎም ገለ በሎም ማሰ ብሉሉ ደርፉሉ። ሓደ ጅግና ብኸምኡ ትውድሶ ማለት እዩ። ትውድሶ። ሓደ ጽቡቕ ነገር ናይ ጅግንነት ነገር ፈጺሙ ተመጺኡ ማለት እዩ። ስኢልካ ይኹንካ ጅግንነት ነገር ንኣብነት፣ ኣንበሳ ዲኻ ቀቲልካ ክትመጽእ ወይ ድማ ኣብ ዓውደ ውግእ ኲናት ከድካ ብናይ እቲ ናይ ዓድኻ ምክልኻል ጅግና ተባሂልካ መጺኻ ኣዚኻ ኣብኡ ጽቡቕ ነገር እንተ ደኣ ሰሪሕካ ዲኻ ገለ መለሲ ትገልጸሉ ማለት እዩ። ሕጂ ጎመድ ዝበትሩ ፋረት ራእሱ ባሕናን ኣንበሳ ልግዕ ትንፋሱ ደበና ባሕሪ ዝመስል ስኑ ኢሉ፣ እዩ ዝገልጾ ነቲ ጅግንነት ናይቲ ሓይሉ ክሳብ ሕም እናበለ ገለ መለ ከምዚ ትርጉም። ግን ስምዑ እንዶ፣ ናይ ብሓቂ ድዮም ኣንበሳ ቀቲሎም ዝመጹ ነይሮም? ኣነ ደኣ ኣብ ናሽናል ጂኦግራፊ ክሪኦ ወላ ከለኹ እንዴት ይሰርሕ? ንኣና ኣንበሳ ሕጂ መዓሳ ጥዕምቲ? ኣታ ሄኖክስ ኣንበሳ ገለ ክብሉ ከለዉ ምሻሎ ኣብ ወደሳ። ኣብ ምጽባቕ ጥራይ። ይቐትሉ ነይሮም ኣያታትና፣ ኣቦታትና፣ እዞም ናህና ወለዶ ጀጋኑ እዮም። እወ፣ ኣጆኻ። ጽቡቕ። ንስኻ እውን እኮ ስለ ዘየጋጠምካ መቕተልካዮ እኮ። ኣንዳ ኣይገድፍን እዩ። ግን ተራኺብኩም እንዲኹም? ኣንዳ ኣይገድፍን ብኣካል እዩ። ኣይተራኸብኩም? ኣይተራኸብና፣ እንታይ ተራኸብ ኣለና? ግን ከኣ ትረኽቦ ይደሊ። ኣዎ። ሕራይ እስከ ናብታ ደርፊ እሞ ከነብል ኤማ ሓወይ። ኧረ። ኧረ። ኩመላይ፣ ኩመላይ፣ ኩመላይ። ኩመላይ፣ ኩመላይ፣ ኩመላይ። ኩመላይ፣ ኩመላይ፣ ኩመላይ። ኩመላይ፣ ኩመላይ፣ ኩመላይ። ሰፊሕ ሕድረቱ ኣኔፍ ኣይከደ፣ ኣብ ዕቕናቱ ኣኔፍ ኣይከደ፣ ጸሓይ ሸሚቱ ኣኔፍ ኣይከደ፣ ዓዲ ዝኣቱ ኣኔፍ ኣይከደ፣ ጸሓይ ሸሚቱ ዓዲ ዝኣቱ። እንክልተ ዝኣፉ ኣኔፍ ኣይከደ፣ ዘይምሕር ካራ ኣኔፍ ኣይከደ፣ ኣንበሳ በቕሉ ኣኔፍ ኣይከደ፣ ርኻቡ ባዝራ ኣኔፍ ኣይከደ፣ ኣንበሳ በቕሉ ርኻቡ ባዝራ። ኩመላይ፣ ኩመላይ፣ ኩመላይ። ኩመላይ፣ ኩመላይ፣ ኩመላይ። ኩመላይ፣ ኩመላይ፣ ኩመላይ። ኩመላይ፣ ኩመላይ፣ ኩመላይ። ትንፋሱ ደበና ባሕሪ ዝመስል ስኑ ንሰይጣን በዓቲ ዝባህርር ዓይኑ። ኩመላይ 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 ሰፊሕ ደረቱ ኣኔፋይ ከደ ኣምዕቕናቱ ኣኔፋይ ከደ ፀሓይ ሸሚቱ ኣኔፋይ ከደ ዓዲ ዝኣቱ ኣኔፋይ ከደ ፀሓይ ሸሚቱ ዓዲ ዝኣቱ ክልተ ዝኣፉ ኣኔፋይ ከደ ዘይምሕር ካራ ኣኔፋይ ከደ ኣንበሳ በቕሉ ኣኔፋይ ከደ ርኻቡ ባዝራ ኣኔፋይ ከደ ኣንበሳ በቕሉ ርኻቡ ባዝራ። ኩመላይ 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 ኩመላይ። እሕማይ እሕማይ ሴፍን ጉራዴን ዝሻመወሉ ጭፈታ ሞራ ሰማይ መዓሉ ህርበት ጎተና ጽላልና ዓዱ ሓሞት ትበተኽ መዓላ ከብዱ። ጨነኩም በሉ፣ ተዓራሪና ክዳውንትና። ግርም። ንበር። ሰማይ፣ እሺ። ኣብ ሓደ እዋን ሲ፣ እዛ ንበር ምስ በልካ እንታይ ዘኪሩኒ? በዚ ናይ ዞባ ደቡብ ከይድና ኔርና፣ ሓደ እዋን ሪሰርች ኔርና ናይ ድራማ ገለ። ምጽእ ኢለ ኮፍ ክብል ከለኹስ፣ እቲ ካልኣይ ምሳይ ዝነበረስ ንበር ኢሉኒ። እቶም ኣቦቶም ዝህቡና ዝነበሩ፣ ኣፈ ታሪኽ ዘዕልሉና ዝነበሩ ሰባት፣ ጌጋ፣ ብሰማይ ክበር ኣይበሃልን እዩ። ንበር ምስ በለንስ ብሰማይ ክበር ምስ በልኩ። ንንእሽተይሲ ዓደቦኻ ናብር ኢኻ ትብሎ። እዋ። ዝኣረገ ከኣኒ እዋ። ብሰማይ ክበር ትብሎ ኣሎ እሞ ንእግረ መንገድና ካስ ከምኡ እዩ ዝመስል። እሱ እዩ፣ እዋ፣ እዋ። እዋ። ኣብዚኣ እባ ባህላዊ ጽብቕቲ ሒዝካያ እዚኣ። ናይ ቁረቡን እምበር መዓት ዘይተበርበሩ። ኣይተበርበርካን ኣላ። ሕራይ፣ ኣብዚ ሞያ ንኽትህሉ ጽልዋ ዘሕደረልካ መን? ኤማ፣ በሬ እኮ ኣክቹዋሊ ንስኻ ከም ዘበልካዮ ሰሚዕና ጸኒሕና። መን እዩ እስኪ ጽልዋ ዘሕደረልካ? እዋ። እንታይ ሕጂ ሓቂ ምዝራብ ኣብቲ ናይ ስድራ ቤትና ናይ ገዛና ኩሎም እዞም ናሕትነታትና እንዳሓጎታትና ገለ ዝበሃሉ እዋ። ከም ተጫረቕቲ እዮም ኩላቶም። ከምዚ ብፍላይ ተዋዘይቲ። ኣላ በዓል ታቦቱ ገለ ዝበሃሉ፣ በዓል ቢንያም ባህታ ገለ ዝበሃሉ፣ ዋላ ተስፋይ ከይተረፈ ኣሎ፣ ብዓኺሉ ዝሃርም ክራር ገለ ገለ ነይሩ እዩ። ከምዚ ዓንተወይ ዝበለካ በረኸቱ በዓል ሙሴ ገለ ዝበሃሉ ኩሎም ዳርጋ ስለ ዘይኣተዉ እቲ ስነ ጥበብ እምበር እኮ ይደርፉ እዮም። ሕጂ ክትከይድ ከለኻ ኣብኡ እቲ በዓል ዕብዮ ገለ ሕጂ ድምፁ ክደርፍ ከሎ ክጥዕም መዓት። ሕጂ ናቶም ክኸውን ይኽእል እዩ እቲ ጽልዋ ማለት እዩ። ክዕልሉኻ ከለዉ ብፍላይ ኣብቲ ናይ ባህሊ ገለ መለ ከም ዝበልኩኻ እቲ ከባቢና ናይ ገጠር ከባቢ ሓውሲ ስለ ዝኾነ እቲ ከባቢ እወ። ኣለካ ጽልዋ ማለት እዩ። ጥዑም እዩ እቲ ባህሊ ማለት እዩ። ሕጂ ብኸምኡ እዩ። ካልእ ጽልዋ እሞ እንታይ ኣሎ ክብል ኣነ ብኸምኡ እዩ ዝኸውን እየ ዝብል። ጽቡቕ። ኣብዚ ሞያ ንክልቴኹም ከክልተ ዕድል ይኸወኩም። ኣብዚ ሞያ ተድንቆ ደራፋይ ወዲ ተባዕታይን ጓል ኣንስተይትን ሓሓንቲ ክትጠቕሱለይ። ኣዝያ ክትድነቐሉ ኣብ መድረኽ ድዩ ብጥበቡ ብሓጺሩ ተድንቕዎ ተሎ ዕድል ክህበኩም። ሓቂ ተዛሪብካ መንገዲ ባቡር ደቂ ስነዘ መጺኣካ ትስእ ማለት እዩ። ደሓን ኣይትመጽእ። ሕጂ ኣነ ኩሉ ስነ ጥበባዊ ብፍላይ እዞም ዓበይቲ ስነ ጥበባውያን ናህና ኣዝየ ዘድንቖም ዝፈትዎም ማለት እዩ። እዚኦም ናይ ቀደም ብምሉኦም በዓል ኣብራር ዑስማን በሎም፣ በዓል የማነ ባርያ፣ ኣብርሃም ኣፈወርቂ፣ ኩላቶም። በዓል ተወልደ ረዳ ዶ ገለ ዶ ብምሉኦም እዞም ናይ ቀደም ደረፍቲ ሲ እወ። ንፉዓት እዮም። ኣዚኻ ኢኻ ትስርሖም ተድንቖ ማለት እዩ። ብፍላይ ኣብቲ ናይ ንእስነተይ እዋን ኣነ ግን ኣብ ብፍላይ ስኮብሎ ከለኹ ኣብ ዓረዛ ኣብቲ ደራፋይ ኢለ ክጅምር ከለኹ ሓቂ ምዝራብ ጽቡቕ እዩ። ንቑርጫጭ ኣዝየ ዝፈትዎ ነይረ ማለት እዩ። ክሳብ ንቑርጫጭ ሲ ኣነ ሓንጊረዮ ዝተሃረምኩሉ ኣሎ። ኣብ ስቴጅ ፈልጦ እዩ በዓል ቁርጫጭ ከማን። ሕጂ ዝክሮ ዝክሮ ኣይፈልጥን እየ እምበር ኣብ ዓረዛ ኮሪ ኢሎም ምርኢት ምስ ባዕሉ ትካቦ ገለ መለ ገለ ገለ መጺኦም ማለት እዩ። ሕጂ ከም ደራፋይ ከኣ ኣነ ክገርመካ ናይ ወዲ ትካቦ እየ ዝደርፍ ነይረ። ዋላ ንቁርጫጭ ፍተዎ እወ። ናይ ወዲ ትካቦ ደርፊ እየ ዝደርፍ ነይረ። በዓል ገርመና ኣሎ ገለ መለ ገለ። እወ። ሕጂ ቁርጫጭ እቲ ድሮ እቲ ከምዚ ምድላዋት ናይ ቀትሪ ገለ መለ ቅድሚ ምእታው ናብቲ ስቴጅ፣ በቃ ቁርጫጭ መጺኡ ገለ ገለ ኢልና ንሕና ንሶም ኣዕሩኽተይ ገለ በዓል ወዲ ሽላ ዝበሃሉ ነይሮም፣ መንግስታኒ ተዋርሶ ኣዕሩኽተይ ገለ መለ እወ። መይቲ እቲ ወዲ ይደፋፍኡኒ፣ ማራ ደፋራት እዮም። ቁርጫጭ ኣብቲ መገዲ ኢልና፣ ቁርጫጭ፣ ቁርጫጭ፣ ገለ ምንታት ገለ ገለ ኢልና። ኣነ ኸዓ ሓፊረ ደራፋይ ገለ ኢለ ነብሰይ ኣብቲ ዓዲ ማለት እዩ። እወ። ይሳዕስዑ ይሳዕስዑ ዝደርፍ ነይረ፣ ተዳጋላ። ሕጂ ቁርጫጭ ከኣ ደሓን ዶ ገለ ገለ ጽቡቕ ሰላም ኣለና ማለት እዩ። እወ። እዚ ኸዓ ደራፋይ፣ ደራፋይ ገለ ኢሎም ኑ፣ ኑ፣ ኑ። ሕጂ እሱ ኣነ ተሰኪፈ እሱ ከምዚ ሓናኽ መርዓት ኮይኑ ኣሎ፣ ኣነ እሱ ሰላም ኣለኒ። ዋላ እታ ግጥምኻ ጽሒፍዋ ኣሎ፣ ተራህርህሉ ኣጋጣሚ ወጺኣ ነይራ። እወ። ኣነ ከውፅኣ ኣቢላ ኣብዚ ጁባይ ገለ መለ ረኣያ፣ ፅሒፈያ ገለ መለ ገለ መለ። ንዓና ወዲ ፅማቕ ከስትየኩም ኢሉ፣ እቲ ራሻይ ፅማቕ ንኹላህና የስትየና ገለ ማለት እዩ። ሽዑ ማራ ፈትዮ ኣነ ዋላ እቲ ጠባዩ ገለ ከምኡ ስትዩና ገለ፣ ዋ ደራፋይ ክንድዚ ዝኣክልሲ ከምዚ ገይሩ ንዓና ቀርበና ገለ ምንታት ገለ ኢሉ። ማራ ክስታይ ንገብሮ ማለት እዩ። ድሓር ኣብ ስቴጅ ከርእዩ ምስ ተሰቐሉ ቁርጫጭ ደርፍ ነይሩ። ሕጂ እቶም ፖላይስ ማራ ከይቦም ነቲ ስቴጅ ገለ መለ ክንስቀል ኣይንኽእልን ኢና ናብቲ ስቴጅ ማለት እዩ። ሕጂ ማራ ኣብ ስምዒት ግን ይእቲና ይደርፍ ነይሩ ካብተን ደርፍታቱ ገለ መለ። ኣጋጣሚ ከምዚ ነታ ማይክሮፎን ከምዚ ምስ ገበራ ንፋስ ከዓ ዝመፅእ ፊል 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 ይብለሉ። ካምቻ ፃዕዳ ማልያ ይመይሱ ነይሩ። ከምዚ ናይ ህንዲ ፊልም ኮይኑ ተሰሚዕኒ። እንተ ከመይ ዝወዲ ብኸመይ ሓኺረ ይፈልጥኒ ኣብታ ስቴጅ ጥር ኢለ ይስቀል ማለት እዩ። ሞት ከም ኣዳ። እወ ፖላይስ በዛ መዓኮረይ ይቐልጡኒ። ኣነ ንዕኡ ከመይ ሃንጊረ ጣዕ ኢለ ስኮሞ ማለት እዩ። ሰኪምዮ ነፍሲ ነፍሲ ውርደን ጥራይ ድለኒ እሱ። መን ወርዶ መዓኮረይ ጭፍጭፉኒ። ደሓር ከም ዝገበሮም ጎይቶም እሱ ደርፎ ቀፂሉ ንዓበት ወሪዶም ገለ መለ ተንበርከኽ ኢሎም ይሃርሙኒ ማለት እዩ። ድሕሪኡ ሓላፊት ናይ ሃማተ ነይራ ናይቲ ጉጅለ በዓል ናህና ገለ መለ ምግብነሽ ትበሃል። ኣንታ ግደፍዎ ደራፋይ ስለ ዝኾነ ስምዒት እምበር እንታይ ዶ ገይሩ እዩ። ጽባሒቱ ቆርጫጭ ኣበይ ኢሉ ዝተሃረመ ቆልዓ ገለ ገለ ኢሉ። ብጣዕሚ ጽቡቕ። ለካ ኣነ ከሒሱና ኣብ ኮሜዲ ዘረባ። ደራፋይ ክኸውን ደስ ዝብለኒ። ከምኡ ክሕንጎሩ ገለ ክርኢ ከለኹ። ኣብ ኮሜዲ፣ ማለት ወላ ጆክ ኣዕሊልናዮም መጺኦም ክሕንጉሩና ኣይክእሉን እዮም። ወይ ከዓ እንታይ ሽሙ ዶ ክገብር? እቲ ጆክ ድሕሪ ሕጂ ዜማ ገይረ ዶ ክዕልል? እንታይ? ከማይ ሓንቲ ካልሓሽ። ጓል ነይራ። ኣየርካ ከላልዮ ነንስብ። ሕራይ፣ ካብ ደቂ ኣንስትዮ ኸ? እዋ። እንታይ ዝበሎ ሓያል ሕቶ ሓተና ዘላ። ንዓኻ ድምስጠካ ተድንቆ ገለ ኣሎ? ኣነ ሕጂ እቲ ባህላዊ እንደ ዘመናዊ ኣዝየ እየ ዘድንቆ። ኣዝየ ዝፈቱ ከዓ ክነግረካ ማለት እዩ። እወ። ግን ኣብቲ ናይ ባህላዊ እቲ ሕጂ ናተይ ናብኡ ገፁ ስኢሉ ኩሉ እቲ ሓንጎለይ ስለ ዘብል፣ ሕጂ እቲ ናይ በዓል ፀሃይቱ በራኺ ባህላዊ ኮይኑ እዩ ዝስማዓና። ኣነ ፈትዎ ናይ በዓል ፀሃይቱ በራኺ። ፀሃይቱ በራኺ፣ በዓል ተበረ ተስፋሁን ገለ መለ፣ ገለ ኣሎ ዜማታት ባህላዊ ዝመስል፣ ብፍላይ ናይ ፀሃይቱ በራኺ። ፀሃይቱ በራኺ። ደስ እዩ ዝብለኒ። ኣራይ፣ በሬኻ። መርሓባ። በሬ ኢልካ ነው፣ ደሓን ዶ? እግዚኣብሔር ይመስገን። ተለጽለ ኢኻ ኢልካ ትሓቶ። ተድንቆ ደራፋይ ወዲ ተባዕታይ? ሕጂ ኣነ ዋላ ኣብ ገዛ ከለኹ ካብ ምንታይ ምዃንኪ ካብ ቅድም ማለት እዩ፣ እቲ ዋላ ብባህላዊ ክመጽእ ከለኹ እቲ ሓሳባት ቅድሚ ናብ ባህላዊ ምእታወይ ግን ኣብቲ ደርፍታት ናይ ጓይላ ጀሚርናዮ ዝበለካ ኣማኑኤል፣ እወ። መብዛሕትኡ ግዜ ናይ በዓል ዳዊት ሽላን፣ ናይ ቆርጫጭ፣ ናይ ኢንጂነር ገለ ዝደግም ነይረ ማለት እዩ። እወ። ሕጂ እዚ ግዜ እዚ እውን ክሳብ ሕጂ ንዳዊት ሽላን ብፍላይ ደርፍታቱ ገለ ትካይዱ፣ ብፍላይ እቲ ናይ በዓል ናጽነት ደርፍታት ዝደርፎ እወ። ብጣዕሚ እዩ ደስ ዝብለኒ። ከምኡ ዓይነት ስራሕ ክሳብ ሕጂ ከዓኒ ዳርጋ ናብኡታት ዓይነት እየ ዋላ እውን ዝጽጋዕ ዓይነት ስራሕ እየ ዋላ ናይ ሃገር እወ። ስራሓት ክሰርሕ ከለኹ ናይ በዓል ናጽነት ስራሕ ንሰርሖ። ናብኡ ካብቲ ጽልዋታት ናይ ዳዊት ሽላን ማለት እዩ። ኢንጂነር ከዓኒ ልክዕ ኣብ ባህላውን ኣብ ዘመናውን ተመርኮሰ ደርፍታት ኣሎ ብብዝሒ ማለት እዩ። ብጣዕሚ ደስ ዝብለኒ እዚ ናቱ ስታይል ድማ ብጣዕሚ እየ ዝፈትዎ ካብ ቀደም ማለት እዩ። ካብ ደቂ ኣንስትዮ ከ እስከ? ካብ ደቂ ኣንስትዮ ከዓኒ ንሄለን መለስ ብኩሉ እንትና እፈትዋ ማለት እዩ። እቲ ትገብሮ ብቕዓት ኣብ ስቴጅ፣ እቲ ትገብሮ ኩሉ ነገራታ ናይ ዋላ እቲ ቅላፀታት ትገብሮ ገለ ገለ ሕጂ ኩሉ ዋላ ሕጂ እዘን ንኣሽቱ ኣዋልድ እቲ ናይ ሄለን መለስ ክሳብ ሕጂ ሄለን መለስ ኮፍ ተብለልካ ናታ ደርፊ። እቲ ናይ ሄለን መለስ ክሳብ ሕጂ ሓንቲ ጓልሲ ልክዕ ኮፍ ክተብሎ ገለ መለ ኣነ ኣይረኣኹን ክነግረካ። ይደርፋ እንድየን፣ ንፉዓት እየን። ግን ናይ ሄለን መለስ እቲ ናታ፣ እቲ ትኸዶ መዐቀኒታት ብጣዕሚ እዩ በቃ ፈትዎ ማለት እዩ። ብፍላይ ሕጂ ደሪፋታ ኣላ ኣብ ሱዳን ኮይና ገለ ናይ ዓረብ ደረፈታ ገለ ከዓኒ ላይፍ ደረፈታ ምሻ ኣብ ስቱድዮ። እሱ ብጣዕሚ ከዓ ዝስሕበኒ በቃ ሄለን መለስ ማረ ብጣዕሚ ጽቡቕ። ሕራይ፣ ባህላዊ ደርፍታት ኣብ ዩትዩብ ብዙሕ ተቐባልነት ከም ዘለዎ ሰሚዐ። ወላ ኣብቲ ርእይቶታት ኮመንት ዝጸሓፍ ገለ እውን ብዓቕምና ዝረኣናዮስ፣ ብዙሕ ተቐባልነት ኣለዎ። ግን ከምኡ ክነሱ ብኣንጻሩ ከዓ ብዙሕ ባህላዊ ስራሓታት ኣይፈርዩን እዮም። እንታይ እቲ ጸገም እስኪ? ከምቲ ዓንቶይ ትንክፍ ኣቢለ ዝነበርኩ እዩ ሄኖክ። ሕጂ ኩሉ ግዜ ዋላ ንሕሳ ክንዝክራ ተኾይና ዕሊልና ኢና ናዛ ናይ ባህላዊ ወደፋ ኮፍ ኢልና ዕሊልና ብዙሕ ነርና ቅድሚ ሕጂ። ገለ መለ። ሕጂ እንታይ እቲ ባህላዊ ኣዝዩ እዩ ከም ዝበልኩኻ ኣብ ደም ናይ ሰብ እዩ ዘሎ ማለት እዩ። እወ። ናይ ዝኾነ ሰብ ማለት እዩ። ናይ ኤርትራዊ ሲ ናይ ኤርትራ ባህሊ ብናትካ እናተዛረብ ዝኾነ ሰብ ባህሊ ዘይፈልጥ ሰብ የለን። ዝኾነ ሰብ ማለት እዩ። ዋላ ኣነ ኣብ ከተማ ዓብየ፣ ኣብዚኣ ተወሊደ ዓብየ ዝብል ሰብሲ ግድን ካብ ኣቡኡን ካብ ኣዲኡንሲ ንእሽተይ ነገር ይፈልጥ እዩ ማለት እዩ። ሕጂ ከምቲ ዝበልናዮ ግን እቲ ባጀቱ መለ ከቢድ እዩ ንክትሰርሖ ባህላዊ። ምኽንያቱ ናይ ዘመናዊ እንተ ደኣ ኮይኑ ኣብ ደስ ዝበለካ ኣብቲ ጽቡቕ ቦታታት ከባቢኻ ዘሎ ጌርካ ክትጥቀም ትኽእል ኢኻ፣ ጽቡቕ ነገር ክትሰርሕ ትኽእል ኢኻ። እቲ ባህላዊ ግን ዋላ ንክትሰርሖ ከቢድ እዩ። እቲ ናውቲ ንብረት ከተምጽእ ኣለካ፣ ክትእምኖ ኣለካ፣ እቲ ሰብ ኣይኣምነልካን እዩ ማለት እዩ። ሕጂ ብዓቕምኻ ጥራይ ኢና ትንክፍ ትንክፍ ተብሎ ማለት እዩ። ሕጂ ናይ ባጀት ሕቶ እዩ ማለት እዩ። ኣነ ከምኡ ኮይኑ ንዓይ ይስምዓኒ ማለት እዩ። ሕጂ ኣብቲ ናይ ቶም ቻነል ከኣ፣ ምናልባት ኣብቲ ምወላ ገለመለ ኣነ ንዓይ ብርድኢተይ ማለት እዩ። ምናልባት ስራሕ ስለ ዝኾነ፣ ቢዝነስ ስለ ዝኾነ፣ ከም ለበዋ ከማን ከቕርባ ሄኖክ እዚኣ ስራሕ ስለ ዝኾነ ግድን ዘመናዊ ንዕኦም ዘምጻሎም ሰልዲ፣ እቲ ናቶም ክስታይ ክዕብየሎም ዝኽእል ክገብሩ ስርሖም እዩ፣ ግድነት እዩ። እዚ ባህሊ ናይ ዓድና ክዓቢ ከኣ ተረኦም ክጻወቱ ከኣ በዚ ኣጋጣሚ ለበዋ ይሕልፍ ኣነ። ምኽንያቱ እሶም ከኣ ድሕሪ ኣብቲ ቪወር ቤላ ዘይከይድ እንድሕር ኮይኑ፣ ጽቡቕ ዘይከይድ ተኾይኑ እቲ ባህሊ፣ ድሕሪ ምወላ ዘይብልካ ስኻ ድማ ሰልዲ ትኽፈለሉ። ኣነ 30,000 ሂበ ሓንቲ ደርፊ ሊሎ ሰማይ ሰሪሓስ እንድሕር 10,000 ዘይመልሰላ ኮይኑ እንታይ ትርጉሙ ክሰርሕ? ይዕገት ማለት እዩ። ክሳብ ዝደልወኒ ይዕገት። ከመይ ገረ? ኢድካ ምባል ከድልየና እዩ። ምኽንያቱ እቲ ባህሊ እውን መሰረቱ ሲ ናተይ እዩ፣ ናትካ እዩ። ካባና ሓሊፉ ሲ ወላ ሓደ ክብሎ ዝኽእል ሰብ የለን ዝብል ኣረኣእያ ኣለኒ። በሪኽ እንታይ ርእይቶ ኣለካ ብዛዕባ እዚ ናይ ባህላዊ ንዕሎ ዘለና? ባህሊ ኩሉ ግዜ ከምዚ ኤማ ክብሎ ዝጸንሐ፣ እቲ ሰብ ኣብ ደገ ዘሎ ማራ እዩ ድህንጥዮ ንክትሰርሖ። ቁሩብ ግን እንታይ ከምቲ ዓንተይ ኤማ ዝበሎ፣ ንኣብነት ኩሉ ግዜ እቲ ደርፊ ወይ እቲ ልሃጃ ትደርፎ ዘለኻ ስራሕ ከባቢ ሰንዓፈ ዝድረፍ እንድሕር ተኾይኑ፣ ንሰንዓፈ ክትኸይድ ኣለካ፣ ባጀት ከድልየካ እዩ ኣብዚ ቦታ ንባዕሉ ገለ። ንኣብነት ከባቢ ኣስመራ ክስራሕ እንድሕር ተኾይኑ ኸዓ እቲ ላሃጃ ከባቢ ኣስመራ እንድሕር ክስራሕ ኣለዎ። ዋላ በዚ መንገዲ እዚ ኣነ እንታይ ክብል፣ ዘየምቲ ኣለዉ፣ ንፉዓት ዘየምቲ ባህላዊ ገለ መለ ክዝየሙ ዝኽእሉ። ሕጂ ንኣብነት ሳባ ዓንደማርያም ክትደርፋ ተኾይና ንሓንቲ ደርፊ ባህላዊት፣ ልክዕ ዋላ እቲ ላሃጃ ክትሕዛ እዩ ዘለዎ። እንታይ ዓይነት ደርፊ ትደርፍ ኣላ? እወ። ባህላዊ እንድዩ። ልክዕ ነቲ ባህላዊ ደርፊ እዚ ከመይ ገይራ ንሳ ናብቲ ባህላዊ ልክዕ ኣትያ ክትደርፎ ክትኽእል ኣለዋ። ልክዕ እቲ ደራርፋ ከምቲ ናይ ቅድሚ ሕጂ ዝነበረ ዘመናዊ፣ እቲ ደርፊ ድማ ስእሉ፣ እቲ ስእሊ ባህላዊ ኮይኑ እንድሕር ደኣ ስታይ ተኾይኑ ግን ኣይተሰራሕን እየ ዝብል ኣነ። በበይኑ። ሕጂ ኣነ ብፍላይ ኣብዘን ግዜ እዚአን ግን ኣብዚ ሕጂ ንሪኦ ዘለና ናይ በዓል ቃልኣብ፣ ኣብዘን ሓደሽቲ ወፂአን ዘለዋ ፅቡቓት ኣለዋ ባህላዊ ተሰራሓ፣ ናይ በዓል ቃልኣብ፣ ናይ በዓል ረዘነ ገለ ፅቡቓት ሕጂ ተሰሪሐን ኣለዋ። ከምኡ ክቕፅል ማለት እዩ። ሕጂ ማዕረ ማዕረ እዚ እቲ ቪድዮ ብጣዕሚ ንዓይ ሕጒሱኒ ኣሎ። ዋላ እቲ ዜማ ፅቡቕ እንከሎ እቲ ባህላዊ ግን ዲፕሊ ዝኾነ ባህላዊ ዜማ ክትገብረሉ ኣለካ። ፅቡቕ ጌርካ ንዑ ግን ኣማዕቢልካ ልክዕ እወ። ከመይ ጌርካ ፅቡቕ ጌርካ ነቲ ዜማ ሰሪሕካ ትሰርሖ ማለት እዩ። ንባህልና ንምሕላው ኩላህና ኣፅዒቕናስ ክንሰርሕ ኢና። ብርግፅ ከዓ ንዕወት። ግድን። ኣማኑኤል በረኸትን ክልተ ዘይፈላለዩ ብሙያ ኣዝዮም ሓያላት ስነ ጥበባውያን እዮም። ከም ሰብ ኣማኑኤል ንስርሑ ግዱስ እዩ። ብዘይክኡ ኸዓ ብሓይሊ እዩ ዝሕዞ። ብሓይሊ ማለት ሲ ብህልኽ ሓደ ስራሕ ክሰርሕ እንድሕር ኮይኑ ቀትሪ ለይቲ ምሸት እዩ ዝብፅብፀካ። ሕጂ ኣነ በቲ ሓፈሻዊ ኣብቲ ዞባ ዘለዎ ኣበርክቶ ንኣማኑኤል ክገልፆ እንተኾይነ፣ ቀትርን ለይትን ኣብ ስርሑ ሰሪሑ ዕዉት ንምዃን ዝፅዕር ሰብ እዩ። ብዘይክኡ በተን ክልተ ደን ሰለስተ ምስ ዝሰራሕክወን ከዓ ንግሆ ነጊሩካ ምሸት ሰዓት 6 ፍርቂ ለይቲ እንኮላይ ናይ ንግሆ ገና ከይቆረስካ ከለኻ እንታይ ጌርካያ ዝብል ሰብ ኣብ ስርሑ ዕዉት ንምዃን ዝፅዕር ሰብ እዩ። ከምቲ ዝበሎ ተዋዛየ። ብዘይክኡ ኣነ ከምቲ ኣማኑኤል ሕጂ ኣነ እዚ ጥራሕ ኣይኮንኩን ዝፅበ፣ ማለት ካብዚ ንላዕሊ ክኸውን ይፅበ። ምናልባት ግዜ ሓገዞን ክኸውን ይኽእል እዩ፣ ግን ብዙሓት ስራሕቲ ከም ዘለዎ ስለ ዝፈልጥ ካብዚ ንላዕሊ ዕዉት ክኸውን እየ ዝፅበ ኣነ ከም ሰብ ምስቲ ዝፅዕሮ፣ ምስቲ ዝሰርሖ። ብዘይካቲ ኣብ ጎረርኡ ኣብ ናይ ደርፊ ብቕዓቱ ዘለዎ ክእለት ከዓ ንኻልኦት ስነ ጥበባውያን ኣዝዮም ብዙሓት ዜማታት ዝሃቦም እፈልጥ እየ። ኣብዚ ያታዊ ጉጅለ ባህሊ ከዓ ሞተር ናይቲ ጉጅለ ኮይኑ እዩ ድኸይድ። ብዘይካ እቲ ዓቕሙ ማለት ዋላ ኣብቲ ምውሃድ ሙዚቃ በሎ፣ ኣብቲ ብሓፈሻ ነቲ ትልሂት ንምምራሕ ዝገብሮ ህርኩትነት ዝያዳ ኩሉ ይምስጠኒ ኣማኑኤል። በረኸት ከም ሰብ ንእሽቶ እዩ። ሓደ ግዜ እንታይ ኢለዮ ኣሎ ኣማኑኤል፣ ዋላ በረኸት ኣሎ፣ ኦሮማይ ሕጂ እንታይ ኢድካን እንታይ ጎረሮኻን ንበረከት ኣረክቦ ኢለዮ። ምኽንያቱ ክመጽእን ክጎልሕን ሓደ እዩ ኮይኑ። ብዘይ ቀልዓለም ኣነ ንበረኸት ኣብዚ ዘለዎ ደረጃ ቀልጢፉ ይብሎን እየ። ምስቲ ዓቕሙ ልዕሊ ክኸውን እየ ዝጽበ። ስለዚ እቲ ናይ ክራር ብቕዓቱ፣ እቲ ናይ ጎረሮ ብቕዓቱ ዝኾነ ሰብ ክምስክሮ ዝኽእል እዩ። ብዘይክኡ ኸዓ ኣብ ምንታይ ክልቲኦም ይራኸቡ ብዘይካ እቲ ሕውነት? ኣብ ስራሕ። ኣብ ስርሖም ዘለዎም ልዑል ተገዳስነት ንክልቲኦም የራኽቦም እዩ። እቲ ጠባይ ክልቲኦም በበይኖም ክኾኑ ይኽእሉ እዮም። ሓደ ዘምስሎም ግን ክልቲኦም ኣብ ስርሖም ዘለዎም ልዑል ተገዳስነት ሓደ ክገብሮም ይኽእል። ሕጂ ንበረኸት ምናልባት ካብዚ ንላዕሊ ክገልጾ ኣይክእልን እየ። ካብዚ ንላዕሊ ክኸውን ተስፋ ዝገብሮ ሰብ እዩ። መደባትና ዳርጋ ምዝዛሙ እዩ። ገለ ሕቶታት ክህልዋና እየን። ቅድሚኡ ግን ሓንቲ ሕቶ እንታይ ኣዳልየ፣ ኣብ ውድድር ሽንግርዋ ብመሳርሒ ሙዚቃ ካልኣይ ደረጃ ሒዝካ ነርካ። ብልክዕ ተበሊጸ ይግብአኒ እቲ ደረጃ ዶ ትብል? እወ፣ መጀመርያ እዩ። ብዙሕ ሰብ ቀዳማይ ክወጽእ ክእል ግብኦ ነይሩ። ብናቱ ፍሉይ ነይሩ፣ ብማንካ ገለ፣ ብካልኦት ዓይነታት ብቢኬሪ ገለ ፍሉይ ነይሩ። ንስኻ ከ ርእይቶኻ እስኪ ኦነስትሊ፣ ማለት ብቕኑዕ መንገድስ ከመይ ትብሎ? መጀመርያ ነቲ ቲፌዞ ዋላ ኣነ ሕጂ ናይ ሄኖክ ቲፌዞ እንድሕር ተኾይነ፣ ሄኖክ ዋላ ልዕሊ ማኑኤል ደይሰራሕካ ከለኻ፣ ንስኻ ክትዕወተለይ ኢኻ ትደሊ ማለት እዩ። ኩሉ ግዜ እቲ ናይ ቲፌዞ ነገር ከምኡ እዩ። እወ። ግን ሕጂ ኣብዚ እንታይ ክመጽእ፣ ኣነ ልክዕ ጽዒረ ንቲፌዞይ ክሕጉስ ነቲ መድረኽ ክበጽሕ ማለት እዩ። መወዳድርተይ ዝነበረት ላስት ድማ ዳንኤል እዩ። ዳንኤል ካብ ብጣዕሚ ንፉዕ ሰብ እዩ። ንፉዕ ሙዚቀኛ እዩ። በዚ መንገዲ እዚ ከየድነቅኩ ኣይሓልፍን እየ፣ ብጣዕሚ ንፉዕ። ኣነ እውን ንባዕለይ ምስ ዳንኤል ምውድዳረይ ኣነ ኣይሓሰብክዎን ነይረ። ነቲ ክራር ብምኽኣለይ ግን ኣማኑኤል ከም ምኽሪ ብክራር ክላይ ዘይትወዳደር ኢሉኒ፣ ኣብቲ ደርፊ፣ ኣብቲ ሽንግርዋ ብክልቲኡ ዓውዲ ሒዘ ተጓዒዘ ማለት ክሳብ ላስት። ክሳብ ላስት ከዓኒ፣ ኣይ፣ ማለት ቀንዲ ዕላማይ ዝነበረ በቲ ናይ ደርፊ እዩ። ናይ ደርፊ እዩ፣ እወ። ሕጂ ብዝኾነ ኮይኑ ግን እቲ ውጽኢት ኣነ ተሓጒሰሉ እየ። ነቶም ደገፍተይ፣ ነቶም ቲፎዞይ ድማ ልዕሊኡ ዝኾነ ስራሓት ኣነ ኣዳልየ ንዕኦም ከሐጉሶም ምዃነይ ዝገልጽ ማለት እዩ። ሕጂ ዳንኤል ከዓኒ ዝግብኦ ሰብ፣ ንፉዕ ሙዚቀኛ እዩ። ማለት ኣነ ምናልባት ሕጂ እንታይ ኢኻ ትብል፣ በቲ ቁሩብ ናይ ስንክልና ጸገም ናይ ስታይ ኣለዎ። ነዚ ርኢኻ እንታይ ትገብር? ኣነ ከማን ንባዕለይስ ከጸናንዖ እየ ደለኒ። ኣብቲ ርእሲ እቲ ተወዳደርቲ ምዃንና ንፉዕ እዩ። ዋላ እቲ ውድድርና ዋላ ክቀራረብ ይኽእል ከሎ፣ ዋላ በቲ ብቕዓትና፣ ዋላ እቲ ነጥቢ ዋላ ሓደ ክኸውን ይኽእል ኣይክኸውን፣ ነቶም ዝፈርዱኒ ዝምልከት። ቲፌዞ ከዓኒ ብጣዕሚ ኣነ ጽዒረ ንቲፌዞይ ከሐጉስ ኢለ ማለት እዩ። እቲ ውጽኢት ንዓይ የሐጒስኒ እዩ። ንዕኡ ክወሃብ ድማ የሐጒስኒ እዩ ማለት እዩ። ስለምንታይ ኩሉ ነገር ረኣኢኻ ገለ መለ ክትሪኦ ከለኻ ብጣዕሚ እሱ ንፉዕ ሙዚቀኛ እዩ። በዚ መንጽር እዚ ድማ እቲ ውጽኢት ኣነ ኣይብለሉን እየ፣ ኣይጣዕሰሉን እየ። ንቲፌዞይ ከኣ ብጣዕሚ እየ ደመስግኖም። ካብኡ ንላዕሊ ካብቲ ዘቕረብክዎ ስራሓት ንላዕሊ ክሰርሕ ምዃነይ ከኣኒ ነዚ ላቦ ማለት እዩ። ጽቡቕ፣ ብጣዕሚ ጽቡቕ። ብጀካ እዚ ባህላዊ ስራሓት ትሰርሕዎ ዘለኹም፣ ዘመናዊ ጓይላ ክነሱስ ዘመናዊ ግን ርእየልኩም ኣለኹ፣ ናይ ክልቴኹም ትነጥፉሉ ኣለኹም ስራሕ። ስለምንታይ ኢኹም ናብኡ ከድኩም ዘለኹም? እንታይ ንምርካብ እዩ? ጽቡቕ። ሕጂ እንታይ መሲልካ ሄኖክ፣ ሕጂ እቲ ሰብ መጀመርያ በቲ ሜድያ ዝረኣየካ ጥራሕ እዩ ዝፈርደካ። ንዓይ ይኹን ንኣማኑኤል በቲ ባህላዊ እዮም ዝፈልጡና ዝጸንሑ። ከም ዝበልኩኻ ግን ኣማኑኤል ቅድም ናይ ወዲ ትኳቦ፣ ናይ በዓል ቆርጫጭ ገለ እዩ ዝደግም ነይሩ፣ ኣብ መርዓታት ገለ ንኸይድ ኢና። ሕጂ መርዓ ይእዝዙኻ እዮም። ዓርከይ፣ ናይ ቆርጫጭ ባ ድረፈለይ፣ ናይ ወዲ ትኳቦ ባ፣ ናይ ስቶዶ፣ ናይዞም ናይ ሃገርና ደረፍቲ ብሓፈሻ ዘመናዊ ኢኻ። ንስኻ ከኣኒ ሕጂ ምኽንያቱ ኣብኡ ክትሕተት ስለ ዝኾንካ፣ ኣብቲ መርዓ ተኸፊልካ ክትሰርሕ፣ ገለ መለ ገለ ክትሐጉሶም ኣለካ። ነቶም ንባዕሎም ንሶም ቲፌዞም ኣብቲ መርዓ ምሳኻ ኣብኡ ድስዕስዑ ገለ መለ መንእሰያት ናይ ኣብ ማይ ድማ ድዩ፣ መንደፈራ ድዩ፣ ኣስመራ ድዩ፣ ጉልጅ ድዩ፣ ኦሞ ሓጀር ድዩ፣ ድኸድካዮ ቦታ ሲ ናይ ግድን ዝመርጽዎ ናይ መንእሰያት ደርፍታት ኣሎ። ንዑይታት ክኾነልና ኢልና ንሕና ሒዝናዮ ጸኒሕና። ፒያኖ ባር ገለ መለ እውን ኣብዚ በዓል መንደፈራ፣ በዓል ስየ ገለ ገለ ጀማሚርና ነርና ምስ በዓል ማሶላ ዝበሃሉ ንፉዓት ሙዚቀኛታት። መምህርና እዩ ማሶላ ከኣ በዚ መንገዲ ኣብ ክራር ማለት እዩ ንፉዕ እዩ ማሶላ፣ ትፈልጦ ትኸውን ኢኻ። ማሶላ፣ ክራሪስታ ንፉዕ እዩ። ካብኡ እየ ተማሂረ እየ ንባዕለይ። እዚ ናይ ኣለዉ ንባዕሎም ምሳና ዝጻወቱ ኣለዉ ማለት እዩ። ካብዞም ዝጻወቱ ዘለዉ ምሳና እዩ ማሶላ። ኩሎም ምሳና ዘለዉ ማራ ንፉዓት ሙዚቀኛታት እዮም። ንኩላትና ከኣ ዳርጋ ተማቕኡ ዘለናስ ማሶላ እዩ ምሂርና እየ ድብል ኣነ። ዋላ ሸውዓተ ስልኪ ኣነ ክኽእላ ኣብቲ ሽንጉሮ ኣብቲ ዝደለኽዎ ቦታ ወይ ደረጃ ክበጽሕ ናይ ፋይናል ክበጽሕ እውን ናይ በዓል ማሶላ ደገፋት ኣሎ ማለት እዩ። ብጣዕሚ ጽቡቕ። ደሓን ምእንቲ ርእሱ ከኣ ገለ ጣዕመ ዜማ ሕጂ ከተስምዑና እንዲኹም? እሺ። ኣብኡ ከለኹ ከኣ ንማሶላ ደሃዩ ክገብር እየ። እሺ፣ ሕራይ፣ ሕራይ። ብዛዕባ እታ ናይ ሞደርን ኤማ ዕድል ይሃብኩኻ። እዚ ሞደርን ስራሕ ትሰርሕዎ ሲ ንምንታይ እዩ? ነቲ ናትኩም ባህላዊ መሳርሒ ዲኹም ብኡ ጉዝጓዝ ጌርካ ከተላልዮ ናብ እዝኒ እቲ ሰማዓይ ንምብጻሕ ድዩ? እንታይ እዩ እቲ ዕላማ? እወ። ሕጂ ኣነ እንታይ እዩ ዝመስለካ ሄኖክ ሓወይ? ሞደርን ኣዝዩ የገድሰና እዩ ንዓና። ንሱ እዩ ቀዳማይ ምስ ዓለም ከራኽበና ዝኽእል ማለት እዩ። የገድሰና እዩ። ሕጂ ንሕና ኸኣ ከም ሃገር ወይ ከም ዓዲ፣ ከም ድምጻውያን ኣብ ኤርትራ፣ ንሕና ዘይኮናስ እቶም ዓበይቲ ድምጻውያን ናህና ብሞደርን ኣዝዮም ፍሉጣት ነይሮም። ንፉዓት ከኣ እምበር። ኣብዚ ከባቢ ብፍላይ ጸለውቲ ንፉዓት። ተመሊስና ንድሕሪት ተሪእናዮ ሲ እንታይ ዓይነት ስራሓት ነይሮም ንፈልጦ ኢና ኩላህና ማለት እዩ። ሕጂ እሱ ኣለካ እኮ ጽልዋታት። እቲ ባህሊ ጥራይ እኮ ኣይኮነን ዝጸልወካ። ዋላ እሱ ጽልዋ ኣለዎ ንባዕሉ ማለት እዩ። ከም ዝበለካ በረኸት መጀመርያ ዝኾነ ደራፋይ ክኸይድ ከሎ ናብ ባህሊ ከይዱ ኣይኮነን ዝደርፍ። መጀመርያ በቲ ዘመናዊ መለክዒ እዩ ዝደርፍ። እሱ እዩ ዘሎ። ኣብ ዝኾነ ሃማተታት፣ ንኣብነት ኣብ ዞባ ደቡብ ሕጂ ኣብዚ ኩለን ንኡሳን ዞባታት ተኸይድካ መጀመርያ እቲ ናይ ዘመናዊ ክስታይ ኢኻ ተኣቱ ማለት፣ ዳሕራይ ኢኻ ናብቲ ባህሊ ከም ናትካ ስምዒት ተኣትዎ ማለት እዩ። ሕጂ ኣነ ክሳብ ሕጂ ኣነ ፍሉይ ዝብሎ ዘመናዊ ናተይ ደርፊ ይደረፍኩን። እወ። ኣለኒ ዝሰራሕክዎ ዜማታት ኣሎ ዝገበርክዎ ዝሃብክዎ ዋላ ዘመናዊ ጓይላ ማለት እዩ። ናይ በዓል ኣወል ኣማን መቂራ ትብል ዜማ ዝገበርክዎ ኣሎ። ኦኬ። ናይ በዓል ጓል ከረን ዋላ ሓውሲ ባህላዊ ዘመናዊ ኣሎ። ሓዳረይ ትብል ዜማ፣ ጸብደላይ ዝብል ብዙሕ ኣሎ። ከምኡታት ዝሰራሕክዎ። ሕጂ እውን ሓደ ዓይነ ስውር ኣለና፣ ከተባባዕ ዝግብኦ በዚ ኣጋጣሚ ሙሉጌታ ኣብዚ ሓድሽ ዓመት ከማን ሕጂ ይዝርጋሕ እውን ደርፉ። ኣብ ኤላ ቲቪ ድያ ኣብ ገለላ ትዝርጋሕ ደርፉ። ዓይነ ስውር እዩ። ንዕኡ እውን ዘመናዊ ከምኡ ተስፋ ትብል ናይ ተስፋ ደርፊ ገለ መለ ዜማ ገለ ከምኡ ገይረ ኣለኹ ማለት እዩ። ጽቡቕ። ሕጂ ኣነ ንዓይ እቲ ሰብ ከምዚ ዝበለካ በረኸት በቲ ባህላዊ ስለ ዝመጻኻ መጀመርያ ኣብቲ ባህላዊ ክትዕግቦ ኣለካ፣ ክትእምኖ ኣለካ። በቲ ባህላዊ ዋላ ሕጂ ዘመናዊ ኣዚኻ ዋላ ንስኻ ክትክእል እኮ ትኽእል ኢኻ፣ ክትደርፍ ትኽእል ኢኻ። ግን ሰብ ቀልጢፉ ኣይኣምነልካን። እቲ ናትካ ኣበሃህላ ናብቲ ባህላዊ እዩ ዝገብሮ። ስለምንታይ ከምኡ ገብር ብለካ? ምኽንያቱ በቲ ስለ ዝደልየካ ንዓኻ ማለት እዩ። ካልእ ሽግር ኣይኮነን። እወ፣ እወ። ሕጂ እቲ ዋላ ደርፊ ዘመናዊ ጌርካሲ ነቒፍካ ሰብ ክትቅበሎ እዩ ዘለካ። ኣተባቢዕካ ክትቅበሎ ኣለካ ኩሉ ነገር ማለት እዩ። ሕጂ ኣነ ነቲ ዘመናዊ መልክዑ ዝገልጾ ማለት እዩ። ሕራይ፣ ገለ ድጋማት ደርፍታት ከነቕርበልካ ኢና ኢልኩም ቃል ኣቲኹምለይ ነርኩም መስለኒ። በሬ ናይ ከም ኮኾብ ኣብ ሰማይ ተሰቒላ ትብል ናይ ነፍስሄር ድምጻዊ ኣቦና ትካቦ ወልደማርያም ኣላ። ናይ ኤማ ድማ ሰብ ምዃነይ ትብል ናይ ዓቢ ስነ ጥበባዊ ተወልደ ረዳ። እሞ በብሪጋ ሰን እሞ ከተስምዑና። ብድሕሪኤን ሽዕኡ ትህብዎ ለበዋ ጌርና ፕሮግራምና ክንዓጹ ኢና። ሕራይ፣ ሕራይ። ኤማ ጀምር ዶ ሕጂ? እወ፣ ሕጂ ዓንተይ ሓሊፈ እየ ነይረ እንዲ ኣነ። ንሱ እዩ ኺድዎ። ሕራይ፣ እስኪ ክብረት ይሃበልና በሉ። ሰብ ምዃነይ፣ ሰብ ምዃነይ ኣብ ዓለም ክነብር ምኽኣሉ ምስኣነይ፣ ሓጢኣት ካባና ነልግሶ ናብ ዕነ፣ ጌጋ እውን ካባና ናይ መሬት ፈተነ፣ ኣብ ምውቅ ገዛና ምስ ናሽ ኣሕዋትና ሕያዎት ስድራና ምስ ኩሎም ንሳነ፣ ኣብ ምውቅ ገዛና ምስ ናሽ ኣሕዋትና ሕያዎት ስድራና ምስ ኩሎም ንሳነ። ካብ ሓመድ ናብ ሓመድ እዩ ኩሉ ሰብ፣ ካብ ሓመድ ይበሊ ወይ ይኽሰር ወይ ይኽሰብ፣ ይዓርግ ይምጅልብ ክኸድ ናብ መዕረፊ። ጽቡቕ ታሪኽ እዩ ምስሉ ተራፊ፣ ውሑድ ዝዕድሜና ነበርቲ መስለና፣ ኣስካሬን ምስ ኮና ናብ ጋዝ ስፈና። ውሑድ ዝዕድሜና ነበርቲ መስለና፣ ኣስካሬን ምስ ኮና ናብ ጋዝ። በሉ ምስኦም ሓትያት ካባና ነልክሶ ናብ ዕነ ጌጋ እውን ካባና ናይ መሬት ፈተነ ኣብ ምውቅ ገዛና ምስ ናሽዕዋትና ሕያዎት ስድራና ምስ ኩሎም ንሰሚ ኣብ ምውቅ ገዛና ምስ ናሽዕዋትና ሕያዎት ስድራና ምስ ኩሎም ንሰሚ። ኣብ መሬት ከለና ምስጋን ምስጋን ንዕሰብ ብዋጋ ናይ ሓጢኣትና ጌጋ ጭሪሽና ክንመውት ካብ ዓለም ክንፍለ ቅባሩ ይበጽሑ ሬሳ ምስ ነቐለ ህልዋት ከይመትና ናይ ኣምላኽ ፍርድና ካብ ኣዳም ጀሚርና ብሞት ዕረፍትና ህልዋት ከይመትና ናይ ኣምላኽ ፍርድና ካብ ኣዳም ጀሚርና ብሞት ዕረፍትና ኣብ ምውቅ ገዛና ምስና ሽሕዋትና ሕያወት ስድራና ምስ ኩሎም ንሰምዕ ኣብ ምውቅ ገዛና ምስና ሽሕዋትና ሕያወት ስድራና ምስ ኩሎም ንሳነ ኣብ ምውቅ ገዛና ምስና ሽሕዋትና ሕያወት ስድራና ምስ ኩሎም ንሳነ ኣብ ምውቅ ገዛና ምስና ሽሕዋትና ሕያወት ስድራና ምስ ኩሎም ንሳነ። ላ ላ ላ ላ ላ ላ ላሊሌ ላ ላ ላ ላ ላ ላ ላሊሎ ላ ላ ላ ላ ላ ላ ላሊሎ ላ ላ ላ ላ ላ ላ ላሊሌ። ሓፍተይ ፍቕረይ መብራት ልበይ ብፍቕርኺ ማሲናነ ነብዕ ኣለኹ ደኒነ ፍቕረይ እንዳበልኩ ዋይ ኣነ ፍቕረይ እንዳበልኩ ዋይ ኣነ ብፍቕርኺ ኣምዑተይ ቆሲሉ ብፍቕርኺ መዓንታይ ሓረረ ለይትን ቀትርን እንዳበልኩ ለለ እኔኹ በጺሐ ናብ ጽላለ እኔኹ በጺሐ ናብ ጽላለ። ሰማይ ተሰቒላ መብራቲ ተብርህ ብጩራ ልበይ ደም ሰሪቡ ብፍቕራ እኔኹ ግዜ ጽበየላ እኔኹ ግዜ ጽበየላ ከም ኮኾብ ኣብ ሰማይ ተሰቒላ መብራቲ ትብርህ ብጩራ ልበይ ደም ሰሪቡ ብፍቕራ እኔኹ ግዜ ጽበየላ እኔኹ ግዜ ጽበየላ። ሓፍተይ ፍቕረይ መብራት ልበይ ብፍቕርኺ ማሲናነ እነብዕ ኣለኹ ደኒነ ፍቕረይ እንዳበልኩዋይ ኣነ ፍቕረይ እንዳበልኩዋይ ኣነ ብፍቕርኺ ኣምዑተይ ቆሲሉ ብፍቕርኺ መዓንታይ ሓረረ ለይትን ቀትርን እንዳበልኩለለ እነኹ በጺሕና ኣብ ጽላለ እነኹ በጺሕና ኣብ ጽላለ። ወይ ይብል ኣለኹ ወይ ኣነ ብፍቕሪ ናይዛ ጓል ማሲነ ከይደሊ ከይረኽባ ሲነ ዋዋዋ ላላላ ላላሌ ዋዋዋ ላላላ ላላሌ። ወይ ይብል ኣለኹ ዋይ ኣነ ብፍቕሪ ናይዛ ጓል ማሲነ ከይደሊ ከይረኽባ ሲነ ኣያያይ ላላላ ላላሌ ዋዋዋ ላላላ ላላሌ። ከም ኮኾብ ኣብ ሰማይ ተሰቒላ መብራቲ ተብርህ ብጩራ ልበይ ደም ሰሪቡ ብፍቕራ እኔኹ ግዜ ጽበየላ እኔኹ ግዜ ጽበየላ። ሓፍተይ ፍቕረይ መብራት ልበይ ብፍቕርኺ ማሲናነ እነብዕ ኣለኹ ደኒነ ፍቕረይ እንዳበልኩዋይ ኣነ ፍቕረይ እንዳበልኩዋይ ኣነ ብፍቕርኺ ኣምዑተይ ቆሲሉ ብፍቕርኺ መዓንጣይ ሓረረ ለይትን ቀትርን እንዳበልኩለለ እኔኹ በጺሕና ኣብ ጽላለ እኔኹ በጺሕና ኣብ ጽላለ። ወይ ይብል ኣለኹ ወይ ኣነ ብፍቕሪ ናይዛ ጓል ማሲነ ከይደሊ ከይረኽባ ሲነ ዋዋዋ ላላላ ላላሌ ዋዋዋ ላላላ ላላሌ። Thank you, thank you. ሓራይ፣ መደብና ዳርጋ ኣብ ምዝዛሙ እዩ። ጽቡቕ ኣቀራርባ፣ ብጣዕሚ ዝምስገን። በዚ ኣጋጣሚ፣ ኣብ መጻኢ ብውልቅኹም ይኹን ብሓባርሲ እንታይ ኢና ክንጽበ፣ ንህዝቢ ከኣ ኮልና፣ ብምኽንያት ሓድሽ ዓመት ንነግሮ ነገር ተሎ ዕድል ክህበኩም። እወ፣ ሕጂ ንሕና ከም ዝበልናካ ከምቲ መጀመርያ ኣዳሊና ኣለና። ሕጂ ስራሕቲ ግድን ማለት እዩ፣ ግድነት። ሕጂ ዘይተርፍ እዩ፣ ዋላ ሓንቲ ስታ ይብሉን። ሕጂ ንሕና ከዓ ብጽቡቕ ክንገብር ስለ ዘለና፣ ዋላ ፍሉይ ሓሳባት ዝሓሰብናዮ ከም ኣሕዋት እውን ኣሎ ማለት እዩ፣ ብዙሕ ነገር። ጽቡቕ፣ ብጣዕሚ ጽቡቕ። እዚ ኣምላኽ ኣብ ዝፈጸሞ እዩ ዝኸውን፣ ንሕና ንሓስብ ኢና። ክውዳእና ከዓ ተስፋ ንገብር፣ ክንውድኦ ኢና። ንህዝቢ ከዓ ክንሕግዞ ወይ ንትፌዞና ወይ ነቲ ተዓዛባይ ንኹሉ ክንሕግዞ ከዓ ተስፋ ንገብር ማለት እዩ። ብሓባር ድዩ ዋላ በብውልቅኹም ማለት እዩ? ቀንዲ ብሓባር ኣሎ ማለት እዩ። ቀንዲ ብሓባር ኣሎ ዘይሰራሕናዮ ቀንዲ። እወ። ብናይ ውልቂ ከዓ ንልቀኹም ማለት እዩ። ብጣዕሚ ጽቡቕ። ዝኾነ፣ ንሕና ከኣኒ ብውልቅና ማለት እዩ፣ ከምቲ ኩሉ ግዜ ተራኺብና ንዕልሎ፣ ዝሕገዝ ዘሎ ከዓ ብጎንኹም ኣለና። Thank you, thank you፣ ሄኖክ። ኩላቶም ወኪለ ማለት እዩ፣ እወ። ምሳና ሓቅኻ። ተመስግንዎም ሰባት ተለኹም እሞ ዕድል ክህበኩም። እወ፣ እሞ ኣነ ክጅምር ምምስጋን? እወ፣ እወ። ሰላም ጅምር። መጀመርያ፣ ደጊምና ደጋጊምና ርሑስ ሓድሽ ዓመት ይግበረልና። እዚ ኮሮና ዝበሃል ለኻኺምና ነይሩ፣ ጠፊኡ ኢልና ኣሎ። ዳርጋ ጠፊኡ ኢና ንብል ንሕና ማለት እዩ። ኩሉ ኩሉ ሰላም ኮይኑ፣ ኩላህና ኣብ ስደት ዘሎ፣ ኣብ ገለ ዘሎ ብምሉኡ ሰብ ተኣኻኺብና ከም ኤርትራውያን ንሕጎሰሉ ዓመት ይግበረልና ማለት እዩ። ኣሜን። ብምቕጻል ከመስግኖም ዝደሊ፣ ንክፍሊ ባህልን ስፖርትን ዞባ ደቡብ ብሓቂ ከመስግኖም ዝደሊ። ኣብዚ ዞባ እየ ዓብየ ኣነ፣ ኩሉ ነገር ገለ መለ ልዕሊ 14፣ 15 ዓመት ገይረ ኣለኹ ኣብዚ ማለት እዩ። እዚኦም ሕጂ ከም ገዛኻ ኢኻ ትሪኦ ማለት እዩ እቲ ስራሕ። ነዚኦም ኣዝየ ከመስግኖም ደሊ፣ ነዚ ዞባ ማለት እዩ። ምቕጻል ሃማተ ማለት እዩ። ኣነ ክሳዕ ሕጂ ምስ ሃማተ እየ ዘለኹ። ሃማተ ኩሉ ነገር እዩ ዝገብረልና ንዓና ማለት እዩ። ናይ መንእሰያት ክሳብ ዝኾነ ንሕና ኸኣ ነቲ ናይ መንእሰይ፣ ነቲ ባህሊ፣ ካድር ናይ ባህሊ ጌርካ ክትቆጽረኒ ይከኣል እዩ። ካድር ናይ ባህሊ ክትከውን ይከኣል እዩ። ምኽንያቱ ከመይ ጌርካ ባህሊ ክዓቢ፣ ከመይ ገይሩ ባህሊ ካልእ ክኸውን ኣብዚ ሃማተ ብዙሕ ስራሕ ንሰርሕ። ንሃማተ ኸኣ ኣዝየ የመስግኖ ማለት እዩ። ንሃማተ ዞባ ደቡብ ብሓፈሻ ድማ ዋላ ንማሕበር ነቲ ማእኸላይ ቤት ጽሕፈት ሃማተ እውን የመስግኖ። ኩሉ ስራሓት ብዙሕ እዮም ዝሕግዙና ዋላ ንሶም ማለት እዩ። ብምቕጻል ንኽብርቲ ወላዲተይ ሳባ ባህታ የመስግና ማለት እዩ። ኩሎም ስድራ ቤተይ ካብ ዓባይና ሰለስተ ዓባያት ኣለዋና። ንሳባ ባህታ እንታ ኣዴና ሲ እወ። ኣዲኣ ኣላ፣ ነታ ኣዲኣ ንዓ ኣዲኣ ኣላ። ኣለዋ ካብ ህይወት? ክንደይ ኣላ ዓባይ? ዓባይ እታ ዓባያ ንዓባይና ሲ፣ ኣዲኣ ንዓባይናስ ከባቢ ሕጂ ዓዲ ደብረ ቆንጽ ዝበሃል ናይ ዓዲ እያ ዘላ። እወ። ገርመካ እቶም ዝፈልጥዋ ልዕሊ 110፣ 115 ዓመት ገይራ ኣላ እዮም ዝብሉ። እወ። ደልዳላ ኣብ ቤተክርስትያን እያ ትኸይድ ከም ድላያ ትመጽእ ገለ መለ። ሕጂ ንሕና ዋላ ቪድዮ ክንገብረላ እንደሊ ብዚ ናይ ኤር ቲቪ ሓደ ሓደ እዋን ንሪኦ ናይ ዓበይቲ ናይ በርዝደይ ገለ ክገብሩ ከለዉ ናይ ከምዚ 100 ዓመት ገለ መንታት ገለ ኢሎም። ሕጂ ቁሩብ ምስቲ ክስታይ ይርሕቐና ገለ እምበር ሓሳብ ኣለና። ሕጂ ክንገብረላ ኣብ ዝሓጸረ እዋን ክንገብረላ ኢና። ውራይ ፈትዋ እያ። እዚኦም ማለት እዩ ንኽብርቲ በዓልቲ ቤተይ ሉና ኣብርሃም ምስ ኩሎም ስድራ ቤታ ማለት እዩ። ንዓኹም ከኣ ኣዝየ የመስግነኩም ማለት እዩ ሄኖክ ሓወይ። ንኹላኹም ነዞም ኣብዚ ዘለዉ ቴክኒሻን ንኹሉ ንምምላእ ክተሓባበረና ዝመጸ ሻም ቃልኣብ ኣዚና ነመስግኖ ማለት እዩ። ነዞም ሙዚቀኛታት ከኣ ልዕሊ መጠን የመስግኖም ማለት እዩ። ኩሎም፣ ኩሎም ብሓፈሻ ኣዝየ የመስግኖም። ንሓበን ቲቪ ከኣ እዚ መደብ እዚ ዘዳለኻልና ምስጋና ይግበኣካ እዩ፣ ቴንኪዩ ንብሎ ማለት እዩ። ኣረ፣ በሪ ሓወይ ከ? መጀመርያ ንሄኖክ። ከምዚ ኣትልካ በቃ ክትበልዐኒ ኢኻ። ንሄኖክ ዋሪ ከየመስገንኩ ክሓልፍ ኣይደልን። ክፍሊ ባህልን ስፖርትን ዞባ ደቡብ፣ ስፔሻሊ እብር፣ ኣብርሃም እብር፣ ኣብ ሃማማተ፣ ሓላፊ ሃማማተ ዞባ ደቡብ ግርማይ፣ ኩሎም ኣብ ትሕቲ ሃማማተ ዘለዉ በዓል ኣወል፣ በዓል ሕሩይ፣ ኩሎም እቶም ኣብቲ ቤት ጽሕፈት ዘለዉ ሰራሕተኛታት፣ ኣብቲ ቤት ጽሕፈት ዘለዉ፣ ኮሚሽን ባህልን ስፖርትን ኣብ ኣስመራ ዘሎ ማለት እዩ። ኮሚሽን ባህልን ስፖርትን፣ ብዓቢኡ ከኣ እታ ዝፈትዋን ዘፍቅራን ጉጅለይ፣ ጉጅለ ባህሊ ኣሰር። ሸሪኹምና እኮ እዛ ክልተኹም ኣጋጣሚ ተራኺቡ። ካብ ደረፍታን ሙዚቀኛታትን ስፔሻል ከኣ ሻም ቃልኣብ ከየመስገንኮም፣ መራሒ መደብ ከኣ ቀዳማይ ምሳሕ እንተ ብለካ። ከይመስገንኩ እኮ ክሓልፍ ርሑስ ሓድሽ ዓመት ናብ ውሽጥን ደገን ዝነብር ህዝቢ ኤርትራ በዚ መንገዲ እዚ ርሑስ ሓድሽ ዓመት ይግበረሉ እዚ ማለት እዩ። ሕራይ እሞኒ፣ ኣነ እውን ብጣዕሚ ዕድመ የኽብርኩም ኣብዚ ዝተረኺብኩም እቲ ናይ ተመክሮታት ናይ ስራሕኩም ከተካፍሉ ቅሩባት ምዃንኩም ብሽመይን ብሽም ተዓዘብትን ደጊመ ደጋጊመ ብጣዕሚ የመስግን። የቐንየልና። ክቡራት ተኸታተልትና፣ እዚ ትከታተልዎ ዝጸናሕኩም ኣብ ሓበን ቲቪ ዝቐርብ ዘሎ ኢንተርቪው ምስ በረኸት ጎይትኦምን ከምኡውን ኣማኑኤል ጎይትኦምን ስነ ጥበባውያን ኣሕዋት ኢና ሒዝናልኩም መጺና ጸኒሕና። ደጊመ ደጋጊመ ርሑስ ሓድሽ ዓመትን ቅንያት በዓል ልደትን ክኾነልና እናተመነኹ ሰሰናዩ። ኤማ ናብ መድረኽ። ፍንጃል ከኣ ናብ በዓልቲ ቡን። ኤማ ናብ መድረኽ፣ ፍንጃል ናብ በዓልቲ ቡን። ኣቤት፣ ሓድሽ ከኣ ናብ ዋጣ። እንቋዕ ደሓን መጻኻ። እንቋዕ ደሓን ጸናሕካ። ኣንጭዋ ደገስ ነንጭዋ ገዛ ገለ ዶ ገይረያ? እንቋዕ ደሓን መጻኻ ገለ ኣብ ሜዳኻ። ወዲ ገዛኻ ኾንካ። ሕራይ፣ ብዛዕባ እተን ኣቐዲምና ክንሰምዐን ዝጸናሕና ደርፍታት ኣቐዲምና ኣብቲ ኢንተርቪው ኣዕሊልናለን ኔርና። ብዛዕባ ሊሎ ሰማይ ግን ኣየዕለልናን። ሊሎ ሰማይ እንታይ እዩ ትሕዝቶኣ? ሊሎ ሰማይ ከ እቲ ንፈልጦ ሊሎ ሰማይ ድዩ ወይስ ካልእ ነገር ክትብል ስለ ዝደለኻ ኢኻ? እስኪ ኣዕልለና። ሕራይ ሄኖከይ፣ የቐንየልና። መጀመርያ ነዞም ዕዱማት ኣጋይሽ ኣኽቢርኩም ዕድሜና ምምጻእኩም ማለት እዩ። ኩላኹም ንዓና ክብሪ ሂብኩም ንዓይን ንበረኸትን ማለት እዩ። ናብዚ ምምጻእኩም ብልቢ እየ ደመስግን ማለት እዩ። ኣብዚ ኸኣ ሃማመተኤ ዞባ ደቡብ፣ ክፍሊ ባህልን ስፖርትን ዞባ ደቡብ ብልቢ ኢና ነመስግኖም። ምኽንያቱ ኩሉ ነገር ኩሉ ግዜ ኣብ ጎንና፣ ንሕና ኸኣ ኣብዚ ኢና ዓቢና ምስ በረኸት ማለት እዩ ኩሉ ነገርና። ስለዚ ክሳብ ኣብቲ ተራ ህይወትና ንሃና ኣብቲ ምሕደራ ናይ ሓዳርና ከይተረፈ እዮም ዝተሓባበሩናን ዝሕግዙናን። ብስመይ ከኣ ንእሽተይ ከተጣቕዑሎም ክብሪ ይዓድም ማለት እዩ። ብምቕጻል ናብታ ሊሎ ሰማይ ዝበለኒ፣ እታ ሊሎ ሰማይ ዋላ ሓንቲ ሊሎ ሰማይ ካልእ መግለጺ የብሉን። ናይ ናፍቖት እያ እታ ደርፊ ማለት እዩ። ንናይ ናፍቖት ደርፊ ጌርካ ከመይ ጌርካ ናብ ርሑቕ ዘሎ ድዩ ናብ ገዲፋትካ ዝኸደት ጓል ድዩ ካልእ ድዩ ገለ እዩ እቲ ደርፊ ማለት እዩ። ግን ኩሉ ግዜ የዕዋፍ በረርቲ ከምዚ መምጻእቲ ሰላም ወይ መባጻጻሕቲ መልእኽቲ ከምቲ ናይ ቀደም ስለ ዝኾነ ንኸምኡ እዩ ሊሎ ሰማይ ኢሉ ዝገልጻ ማለት እዩ። ንኸባጻጽሓሉ መልእኽቲ እዩ ነቲ ሊሎ ሰማይ እምበር ነታ ጓል እዩ ዝገልጻ ናይ ናፍቖት ማለት እዩ ሄኖክ ሓወይ። ሕራይ ከይበለትካ ድያ ከይዳ? ንዓይ እኮ ኣይኮነት። ሕራይ ምስታ ጣዕመ ዜማ ክገድፈኩም ጸኒሐ ክምለሰኩም እየ። ኣብቲ ማዕዶ ዘላ ጓሩባ ዓደይ ትማላለይሎ ሊሎ ሰማይ፣ ኣዕዋፍ ሰማይ ሰላም በላለይ ከምዚ ኸማይ። ኣብቲ ማዕዶ ዘላ ጓሩባ ዓደይ ተማላለይሎ ሊሎ ሰማይ፣ ኣዕዋፍ ሰማይ ሰላም በላለይ ከምዚ ኸማይ። ሊሎ ሰማየ ሓዚለ ክወስዳ ንገዛየ ሓዚለ። ሊሎ ሰማየ ሓዚሉ ክወስዳ ንገዝየ ሓዚሉ። ሊሎ ሰማየ ባባይለ ክወስዳ ንገዛየ ባባይለ። ሊሎ ሰማየ ሓዚሉ ክወስዳ ንገዝየ ሓዚሉ። ብየማን ተሲአ መስለኒ ሩባ ዓደይ ቆንጆ ሳበኒ ክንደይ ይጥዕም ስመዓልቲ ዝሃበኒ ንኹሕለይቲ። ሊሎ ሰማየ ሓዚሉ ክወስዳ ንገዝየ ሓዚሉ። ሓራም ኢለ ንዓይ ኢኺ ንዓይ ተሓዘንን ክንግድዓይ ቸቸይ በልሉ ስዝባነይ ንዕን እንዶ ንደስታ ዓይነይ። ሊሎ ሰማየ ሓዚሉ ክወስዳ ንገዝየ ሓዚሉ። ሊሎ ሰማየ ሓዚለ ክወስዳ ንገዛየ ሓዚለ። ሊሎ ሰማየ ሓዚሉ ክወስዳ ንገዝየ ሓዚሉ። ሊሎ ሰማየ ሓዚለ ክወስዳ ንገዛየ ሓዚለ። ሊሎ ሰማየ ሓዚሉ ክወስዳ ንገዝየ ሓዚሉ። ኣቤት፣ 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 ሰይ፣ ሰይ፣ ሰይ። ፈጢሩለይ ንዓኺ፣ እወ ንዓኺ፣ ኣይሰድድን ሓውኺ፣ ዓሻ ዶ ኮይነ? ከማኺ ዶ ስደት፣ ከማኺ ዶ ትኹኖ፣ ጠላዕለይቲ ከመየናይ ክኾኖ? ንዕኒ ዶ ንዕኒ ኣዋግዕኒ፣ ሽጉጥ በሊ ኣብ ሕቑፈይ እንታይ ከይትኾኒ? ፍኻዶ ትስደድ፣ ፍኻዶ ትምኖ፣ ሒዘኪ እንድየ ብተሓዘ ደፍኖ። ፈጢሩለይ ንዓኺ፣ እወ ንዓኺ፣ ኣይሰድድን ሓውኺ፣ ዓሻ ዶ ኮይነ? ከማኺ ዶ ትስደድ፣ ከማኺ ዶ ትፍኖ፣ ጠላዕለይቲ ከመየናይ ክኾኖ? ወይለከይ! ከመይ ኢለይ ክሰደኪ መዓረይ፣ ናበይ ኢለይ ክሰደኪ መዓረይ፣ ዕምበባ ዶ ትስደድ እያ ንበይና፣ ኣበባ ዶ ትስደድ እያ ንበይና፣ እሞ ዓሻያ ኣነ ክሰደኪ ቀሲነ፣ ወይለከይ ለሚነ፣ ወይለከይ መዓረይ፣ ወይለከይ ለሚነ፣ ወይለከይ መዓረይ፣ ወይለከይ ለሚነ፣ ወይለከይ መዓረይ፣ መዓረይ። ንዕኒ፣ ንዕኒ፣ ናባይ ንዕኒ። ልበይ ወሲድክላ ለይታይ ከይትኾኒ። ተኾነንዮ ሸማዕ ዝበለይ። ክበልኪ እየ ላሎይ ሓጋይ ሸቂለ። ንዕኒ፣ ንዕኒ፣ ናባይ ንዕኒ። ልበይ ወሲድክላ ለይታይ ከይትኾኒ። እንተኾነንዮ ህልም ዝበለ። ክበልኪ እየ ሓጋይ ሸቂለ። እንተኾነንዮ ሸማዕ ዝበለ። ክበልኪ እየ ሓጋይ ሸቂለ። ንዕኒ፣ ንዕሞ፣ ንዕሞ ወይልክ ንዕሞ። ንዕኒ፣ ንዕኒ፣ ንዕሞ ወይልክ ንዕኒ። ንዕኒ፣ ንዕኒ፣ ናባይ ንዕኒ። እንተኾነንዮ ሸማዕ ዝበለ። ክበልኪ እየ ሓጋይ ሸቂለ። ከመይ ኢለይ ክሰደኪ መዓረይ፣ ናበይ ኢለይ ክሰደኪ መዓረይ፣ ዕምበባ ዶ ትስደድ እያ ንበይና፣ ኣበባ ዶ ትስደድ እያ ንበይና፣ እሞ ዓሻያ ኣነ ክሰደኪ ቀሲነ፣ ወይለከይ ለሚነ፣ ወይለከይ መዓረይ፣ ወይለከይ ለሚነ፣ ወይለከይ መዓረይ፣ ወይለከይ ለሚነ፣ ወይለከይ መዓረይ፣ ወይለከይ ለሚነ፣ ወይለከይ መዓረይ፣ ሆፕ መዓረይ፣ ሆፕ። ላለይ ላለይ ንኣነይ ስምበይ ዳኣለይ ላለይ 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 ተኾነንዮ ሸማሕ ዝበለይ ክበልክየ ላለይ ሓጋይ ሸቂለይ ተኾነንዮ ህልም ዝበለይ ክበልክየ ላለይ ሓጋይ ሸቂለይ ተኾነንዮ ህልም ዝበለ ክበልክየ ሓጋይ ሸቂለ ተኾነንዮ ሸማሕ ዝበለ ክበልክየ ሓጋይ ሸቂለ ክበልክየ ሓጋይ ሸቂለ ተኾነንዮ ሸማሕ ዝበለ ክበልክየ ሓጋይ ሸቂለ ክረምቲ ሸቂለ ሓጋይ ሸቂለ ክረምቲ ሸቂለ ንዕሞ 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 ወይለክ ንዕሞ ንዕነ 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 ባናባ ንዕነ ንዕነ ንዕኒ ናባይ ንዕኒ ልበይ ወሲድኪ እንታይ ከይትኾኒ ንዕነ ንዕነ ናባይ ንዕነ ልበይ ወሲድኪ እንታይ ከይትኾኒ ወይለከይ ለሚነይ ወይለከይ መዓረይ ወይለከይ ለሚነይ ወይለከይ መዓረይ ወይለከይ ለሚነይ ወይለከይ መዓረይ ወይለከይ ለሚነይ ወይለከይ መዓረይ ወይለከይ ለሚነይ ወይለከይ መዓረይ። ወይለከይ ለሚነይ ወይለከይ ወይለከይ ለሚነይ ወይለከይ ወይለከይ ለሚነይ ወይለከይ ወይለከይ ለሚነይ ወይለከይ። ከመይ ኣሎ ምዝንጋዕ? ኣለኹም ዶ? ኤማ ብወኒ ክስዕስዕ ጸኒሑሲ ገለ ሕቶ ዘይሓቶ ኢለ እየ። ኣብ መድረኽ ፍሉይ ከምዚ ወኒ ጌርኩም እንዳሰራሕኩም ከለኹም ደጋጠመኩም ኣጋጣሚታት ኣሎ ዶ? ክትሕሱ ከይትፍትን ዝሰማዕክዎ ነገር ኣሎ። ንስኻ ነዊሕ እዋን ኣብዚ ጉጅለ ባህሊ ናይ ዞባ ደቡብ ኮይንካ ሰሪሕካ ኢኻ። ሕጂ ምስኡ ዝመጽእ ብዙሕ ተመክሮን ብዙሕ ደጋጥሙ ጸገማትን ክህልው ግድነት እዩ። ሕጂ እስኪ ገለ በለና። ሕራይ ሄኖክ የቐንየልና። እዋ፣ እንታይ እሞ ኣብ መድረኽ ኣብዚ ናይ ዞባ ደቡብ ብዙሕ እዩ። እንታይ እሞ ክንደይ ኢልና ክንጽብጽቦ ሄኖክ ሓወይ? ኣብ ስራሕሲ ግድን እዩ ዘጋጥም። ሕጂ ኣነ ናይ መድረኽ ካብ በልካ ግን ደይርሳዕ ሓንቲ ኣላ ኣብ ናይ ሕትሞ ማይ ምነ። እዋ፣ ኣብዚ ኣለዉ በዓል ግርማይ፣ በዓል እብር፣ በዓል ጀርጆ እኮ ፈልጦ ኾን እዮም እታ ዕላል። ሕጂ እቲ ሕትሞ ማይ ምነ ክንጻወት ምስ ከድና፣ ኩሉ ግዜ እቲ ጀዲድካ መሊስካ እታ መእሰሪት መዕጠቒት ኣላ ገለመለ ንዓኣ ኻ ኣቢልካ ትኸይድ ማለት እዩ። ሕጂ ተመሪጽና ኢና ከድና ምስ በዓል ዋሲላ፣ ምስ በዓል ፌር ጸሃየ ኮይንና ማለት እዩ። ሕጂ ምስ ከድና ኣነ ከምዚ ሕጂ ተኣኪቦሞ ዘለዉ ክደርፍ ኢለ ክራር ሒዘ ማለት እዩ። ሕጂ እናደረፍኩ ከለኹ ዓዲ ዓዲ ጀጋኑ እየ ዝደርፍ ነይረ፣ ይጅምራ ማለት እዩ። ሽዑ ዓዲ ዓዲ ጀጋኑ ገለ እንዳበልኩ ከለኹ ኣብ ሙድ ኣትዮም ነይሮም እቶም ሰብ ገለ መለስ ይስሕቁ፣ ካ ካ ካ ካ ካ ኣብልዋ። እንታይ እንዳ ኮይኖም ኢለ ኣነ ኸዓ ስኢለ ይሃርም ማለት። ተረኣኹ እታ ስረይ ሞሊቓ እታ። ይስሕቁ፣ ኣነ ኸዓ እዋይ ገለ መሲጠዮም ኣለኹ ኢለ ኸዓ ይቕጽል። ዋ፣ በዓል ፌር ኸዓ ይምለሳለይ ዶ? እንዳሰሓቓ ከምዚ ይብላ ንገለ መለ። ሕጂ ቁሩብ ዝተረፈኒ ሓጻር ስረ ነይራ። ነይራ እምበር። ሕጂ ተን ዳናጎይ ከዓ መኽፋእቲ ዞባ እየን፣ ተረዲኣካ ኣላ። ንዞባ ደቡብ ኣብ ዳንጋ እየ ዘኽፍኦም ኩሉ ግዜ ማለት እዩ። ዳሕራይ ስረይ ምስ ረኣኽዋ ኣነ፣ ኦይ፣ እዚኣ ብትብዓት ክወጻ ኣለኒ ኢለ ስቕ ኢለ ቀጺለ። ከምዚ ገይራ ፌር ጸሃየ እንዳሰሓቐት፣ ኣሲራለይ እዚኣ ቁሩብ ሽግር ኣጋጢማኒ ነይራ ማለት እዩ። የቐንየለይ ኣማኑኤል ጎይትኦም። ብዝኾነ እዚኣ ዕላል እዚኣ ወላ እዚ ኢንተርቪው ኢልና ሪሰርች ገለገለ ብዛዕባኦም ኣብ ዝገብሮ ዝነበርኩስ ከም ዕላል ሰሚዐያ መፂአ ሓቲተዮስ ከም ዝበለኩም በዓል ፍዮሪ ከዓ እንታይ ከም ዝኾና ተገሪመን ስቕ ኢለን ጥምታ። እንታይ ኣገሪሞን ኣይተረደእካን ኤማ ሓወይ? ከምዚ ድዩ ደኣ ናይ ኤማ ኢሎም ከ? እውይ መሓዛይ፣ ትማል ደኣ ምስ መን ድየ ኣምስየ? ምስ መን ኣምሲኺ? ምስ በረኸት። በረኸት መን? በረኸት መን ደፈራ? ኖ ኖ፣ በረኸት ማይ ድማ። ስቕ በሊ። እሞ እንታይ ድዩ ገይርኒ? ቢራ ስተይ ይብለኒ። ኣነ ከም መሓዛይ ክመዝኖ ኢለ ቢራ ሰቲ። ካልኣይቲ ድገም ይብለኒ። ኣነ ከም መሓዛይ ክመዝኖ ኢለ ካልኣይቲ ደገም። ሳልሰይቲ ሰልስ ይብለኒ። ኣነ ከም መሓዛይ ክመዝኖ ኢለ ሳልሰይቲ ስልስ። ሻት ኣረቂ ግበር ይብለኒ። ክተሓወሰኒ እኮ እዩ። ኣነ ከም መሓዛይ ክመዝኖ ኢለ ኣረቂ ሻት ገብር። ጅን ቀይር ይብለኒ። ኣነ ከም መሓዛይ ክመዝኖ ኢለ ስቕ ኢለ ሻት ትገብር። ሽዑ ሃንደበት ተሲኡስ ኸይድ። ናበይ ደኣ ኣሎ ሕሳብ ድዩ ከፊል ኢለ ጥምቶስ ትኽ ኢሉስ ናብታ ሪሰፕሽን ከይዱስ መፍትሒ ሒዙስ ንዕና ይብለኒ። ኣነ ከም መሓዛይ ክመዝኖ ኢለ ደድሕሪኡ ስቕ ኢለ ድኸይድ። ማዕጾ ክፍት ኣቢሉስ እተው ይብለኒ። ኣነ ከም መሓዛይ ክዛረብ ድየ ኣስቅጥ ትኽ ኢለ ኣትየ ኣብዛ ዓራት ኮፍ እብል። ብዙሕ ንውሕድን እንዲ ብዛዕባ ክተዛሪብኒ ግን ኣነ ኣይሓዝክዎን። ኣንቲ ካልእ ክዳ ተሓዝክ ዳ እንታ ክትሕዚ ቀጽሊ ጥራይ። ሽዑስ ኢዱ ሕልፍ ኣቢሉስ ልጅ እኮ ከጥፍእ። ኣነ ከም መሓዛይ ክመዝኖ ኢለ ኣስቅጥ ኢዱ ስድድ ኣቢሉስ ኣጥፋእ ይብለን እሞ መዚነዮ ናባኺ መጺአ። ብዝኾነ ሕጂ ድማ ድምፃዊ በረኸት ጎይትኦም ጉዕምቢር እንዳበለ እዩ ክመፀና። በረኸት ናብ መድረኽ። ድምቕ ዝበለ ጣቕዒት። በረኸት ሓወይ ተቐይምካለይ ዲኻ? ኣይተቐየምኩልካ። ሕራይ በሬ፣ ጉዕምቢር፣ ጉዕምቢር እንታይ ማለት እዩ? ጉዕምቢር በቲ ያታዊ ባህሊ ኣዘራርባ ማዕጓር ጓል ምስ ጸባ፣ ጠስሚ፣ ኣጅቦ ኣበይ መፈሊጥካዮ ዝዓበየት ማለት እዩ። ኢታ ሄኖ ጉዕምቢር ኢልኩም ዶ ዓንተይ ትጽውዑ ነርኩም? ወጉዕምቢሬ፣ ወጉዕምቢር፣ ትጉዕምቢሬ፣ ትጉዕምቢር፣ ወጉዕምቢሬ፣ ወጉዕምቢር፣ ትጉዕምቢሬ፣ ወጉዕምቢር፣ ወጉዕምቢሬ፣ ትጉዕምቢር። ኣብቲ ግማስ ግማሴ ግማሴ ምስ ዝሑል ምስ ጥዑም ንፋስ። ጉዕምቢሬ፣ ጉዕምቢሬ። ኣብቲ ግማስ ግማሴ ግማሴ ምስቲ ዝሑል ምስ ጥዑም ንፋስ። ጉዕምቢሬ፣ ጉዕምቢሬ። እቲ ናይ ጸናዕቲ ከም ጻሪ ሕዛቴ ወዛወዝለይ ወዛወዜ። ኣብቲ ናይ ጸናዕቲ ከም ጻሪ ሕዛቴ ተወዛወዝለይ ተወዛወዜ። ኣብቲ ናይ ጸናዕቲ ከም ጻሪ ሕዛቴ ተወዛወዝለይ ተወዛወዜ። ጉዕምቤር ጉዕምቤር እግሞ መሸላ ዝናብ ነሓሰ ትጥዕም ወለላ። ጉዕምቤር ጉዕምቤር ዳንጋ ተፍርስ ሶዴኻ ክትት ናብዛ ልበይ የፍስስ ናብዛ ልበይ ፈስስ። ጉዕምቤር ጉዕምቤር እግሞ መሸላ ዝናብ ነሓሰ ትጥዕም ወለላ። ጉዕምቤር ጉዕምቤር ዳንጋ ተፍርስ ሶሌኻ ከተት ናብዛ ልበይ የፍስስ ናብዛ ልበይ ፈስስ። ለየለለየ ላለየ ላለየ ለየለለየ ለየለለ ወጉዕምቢር ወጉዕምቢር ወጉዕምቢር። ኣብቲ ግማስ ግማሴ ግማሴ ምስ ዝሑል ምስ ጥዑም ንፋስ። ኣብቲ ግማስ ግማሴ ግማሴ ምስ ዝሑል ምስ ጥዑም ንፋስ። ወጉዕምቢር። ጉዕምቢር፣ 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 እቲ ናይ ጽንዓተይ ከም ጻርሕ ዛቴ፣ ተወዛወዝለይ፣ ተወዛወዜ። ኣብቲ ናይ ጽንዓተይ ከም ጻርሕ ዛቴ፣ ወዛወዝለይ፣ ወዛወዜ። ጉዕምቢር፣ ጉዕምቢር፣ እሞ መሸላ፣ ዝናብ ነሓሰ ትጥዕም ወለላ። ጉዕምቢር፣ ጉዕምቢር፣ ዳንጋ ተፍርስ፣ ሶሌኻ ኸተት ናብዛ ልበይ የፍስስ፣ ናብዛ ልበይ የፍስስ። ለየለለየ፣ ላለየ፣ ላሎየ፣ ለየለለየ፣ ለየለለየ። ምዑቅተት ገደና ድጸረ ዝባና፣ ኣየ፣ ቖነንለየ፣ ተሰለምለይ። ምዑቅተት ገደና ድጸረ ዝባና፣ ኣየ፣ ቖነንለየ፣ ተሰለምለይ። ጉዕምቤር ጉዕ በርበረ፣ ምሳኻ ዓይነይ ዜረ። ዓይነየ፣ ዓይነየ፣ ዓይነየ። ጉዕምቤር ጉዕ በርበረ፣ ምሳኻ ዓይነይ ዜረ። ዓይነየ፣ ዓይነየ፣ ዓይነየ። ጉዕምቤር ጉዕ በርበረ፣ ምሳኻ ዓይነይ ዜረ። ዓይነየ፣ ዓይነየ፣ ዓይነየ። ኣንቲ ዕምበባየ፣ ምሳኺ ኣለኒ ዘረባ። ኣንቲ ዕምበባየ፣ ምሳኺ ኣለዎ ዘረባ። ኣንቲ ዕምበባየ፣ ምሳኺ ኣለኒ ዘረባ። ኣንቲ ዕምበባየ፣ ምሳኺ ኣለዎ ዘረባ። ኣንቲ ዕምበባየ፣ ምሳኺ ኣለኒ ዘረባ። ኣንቲ ዕምበባየ፣ ምሳኺ ኣለዎ ዘረባ። ምዑቅተት ገደና ድጸረ ዝባና፣ ተቖነነለየይ፣ ተሰለምለይ። ምዑቅተት ገደና ድጸረ ዝባና፣ ኣየ፣ ቆነነለየይ፣ ተሰለምለይ። ጉዕምቤር ጉዕ በርበረ፣ ምሳኻ ዓይነይ ዜረ። ዓይነየ፣ ዓይነየ፣ ዓይነየ። ጉዕምቤር ጉዕ በርበረ፣ ምሳኻ ዓይነይ ዜረ። ዓይነየ፣ ዓይነየ፣ ዓይነየ። ጉዕምቤር ጉዕ በርበረ፣ ምሳኻ ዓይነይ ዜረ። ዓይነየ፣ ዓይነየ፣ ዓይነየ። ኣንቲ ዕምበባየ፣ ምሳኺ ኣለኒ ዘረባ። ኣንቲ ዕምበባየ፣ ምሳኺ ኣለዎ ዘረባ። ኣንቲ ዕምበባየ፣ ምሳኺ ኣለኒ ዘረባ። ኣንቲ ዕምበባየ፣ ምሳኺ ኣለዎ ዘረባ። ኣንቲ ዕምበባየ፣ ምሳኺ ኣለኒ ዘረባ። ኣንቲ ዕምበባየ፣ ምሳኺ ኣለዎ ዘረባ። ምሳኺ ኣለኒ ዘረባ። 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 ምሳኺ ኣለዎ ዘረባ። የቐንየልና፣ የቐንየልና። ርሑስ ሓድሽ ዓመት። የቐንየልና። የቐንየልና ድምፃዊ በረኸት ጎይትኦም። መደብና ቅድሚ ምዝዛሙ፣ ነዞም ክልተ ስነ ጥበባውያን ካብ ቀደም ነዊሕ ምስኦም ዝሰርሑ እዞም ትዕዘብዎም ዘለኹም ሙዚቀኛታት እዮም። ንሓደ ክልተ ካብኦም እንታይ ይመስሉ፣ ኣብ ስርሖም ከመይ እዮም፣ መሳርሕቶም ከ ከመይ ይገልፅዎም ክሓቶም እየ። ማቱሰላ ብኣኻ እየ ክጅምር። ናባኻ እምበር ናብ መን ደኣ ክመጽእ? ዔራ ማይክሮፎን ኣብ ኣፉ ደየላስ ድሌት ትዛረባ ዶ ብታሕቲ ኮይና? ናባይ ከዓ መጺኻ እምበር። ሕራይ፣ ምስ ሽምካን ምስ ሞያኻን ከተላልየና፣ ብድሕሪኡ ከዓ ከመይ ይመስል ምስ በዓል ኤማ፣ ምስ በዓል በረኸት ኣብ ጉዕዞ ስርሖም ከመይ ይመስል ምስኦም ምጉዓዝ? ከመይ እዮም ከሳቶም፣ ኣሕጽር ኣቢልካ ክትገልጸልና? ኦኬ፣ መጀመርታ የቐንየለይ። በዓል ኤማ ከም ኣሕዋተይ እዮም ኣብ ስራሕ ማለት እዩ። ውጽኢት ናይዚ ዞባ ደቡብ ኮይኖም ማለት፣ ከም ተውህቦ ብቕዓት ኣለዎም። ኣብ ኩሉ ሞይኦም በቲ ንሕና ንኸዶ ኣብቲ ያታዊ ባህሊ ማለት እዩ። ከም ክራሪስታ ኮይነ፣ ከም መዋሃዲ ሙዚቃ ኮይነ ዝሰርሕ ኣለኹ። ክትሪኦም ከለኻ እቲ ተውህቦ ኣብ ርእሲ ተውህቦ ከዓ ተቐበልቲ እዮም። እቲ ምቕባል ከም ዝትሪኦ ተቐባልነት ኣብ ህዝቢ ከዓ ከምቲ ንሪኦ ዘለና ጽቡቕ ክኸዱ ኣለዉ። ብጣዕሚ እየ ከዝንቖም ድለ። ኣብ ውልቃዊ ጠባዮም ከ? ኣብ ውልቃዊ ጠባዮም በቃ ከምቲ ኣሕዋት ኮይኖም ዝኸድዎ ሳልሳዮም ኮይነ ስለ ዝኸይስ ብዙሕ። ጣቕዒት ዳ የለን። ሕራይ፣ ሓድሽ ከም ብሓድሽ ከ? ሕራይ ደሓን ካልእ ትረፍ ወላ በታ ዋጣ። ጥዑማት እዮም እንደብለለይ። ጥዑማት ኢኹም። እኽልቲ እያ ምስለኒ። ድምቕ ዝበለ ጣቕዒት። ሓድሽ ካብ ብኣፉ ብዋጥኡ ክገልጸልካ እዩ ድጥዕሞ። ሕጂ ሓደ እዋን ምስ ቦባ እንዳሰራሕና ከለና መራሒ መደብ ናቶም ነይረ። እተን ኣብቲ ጎረቤትና ዝነበራ ኣዋልድ፣ "እውይ፣ እንቁንቁ ሓሊፉ" እንተ ክሓልፋ ክሓልፋ ከምኡ ገይሩ እዩ ዝጽውዐን። "እንቁንቁ" ብለንስ እንቁንቁ ሳጓ ኣውፂአናሉ። ሕራይ ናይ ቦባ ካብ ዘከርኩ ንስነ ጥበባውያን ኣማኑኤል ጎይትኦምን በረኸት ጎይትኦምን ናብ መድረኽ ብኽብሪ ይዕድም። ጣቕዒት ብሓባር እዞም ክልተ ስነ ጥበባውያን ንኣሕዋት ይመጹ ኣለዉ። ብመደብ ተሓጒስኩም ክትኮኑ ተስፋ እገብር። ተሓጒስና። ሕራይ እስከ፣ ኣብ ቦባ ጉጅለ ባህሊ ብሓንሳብ ኔርኩም ኢኹም፣ ንገለ እዋን ሰሪሕኩም ኔርኩም። ሕጂ ከመይ ይመስል ነይሩ እቲ ጉዕዞ ናይ ቦባ? ኣሕጽር ኣቢልኩም ንተዓዘብትና ግለጹሉ። ብመን ክጅምር? ብዓቢ ኢድካ ባዊጥ ኣይተብል። ሕራይ፣ የቐንየልና። እዋ፣ ናይ ቦባ እንታይ እቲ ጽቡቕ ነገሩ ነይሩ? ኣብ ቦባ ክንሰርሕ ከለና ካብ ብዙሓት ዞባታት ዝመጸ ሙዚቀኛ እዩ ዝሰርሕ ነይሩ ማለት እዩ። ሕጂ ካብ ጋሽ ባርካ፣ ካብ ኣስመራ፣ ካብ ዞባ ደቡብ፣ ካብ ዞባ ደቡብ ከኣ እዞም ኣብዚ ዘለና መሳርሕቲ ብሓንሳብ ምስ በዓል ማሶላ፣ ማቴዎስ፣ ሓድሽ፣ ኣነን በረኸትን ከኣ ማለት እዩ። በዓል መሪሕ ገለ ኩሎም ማለት እዩ። ሕጂ በቲ ናህና ዓውዲ ስለ ዝኾነ ኢና ነታ ጉጅለ ንፈትዋ ነይርና ቀንዲ ማለት እዩ። ምኽንያቱ ኣብ ባህላዊ ዘተኮረ፣ ነቲ ባህላዊ ከመይ ጌርና ናብ ዘመናዊ ማዕቢሉ፣ ነቲ ናህና ባህሊ፣ ነቲ ናህና መሳርሒ፣ መሳርያ ሙዚቃ ከመይ ገይሩ ምስ ዓለም ይራኸብ እዩ ነይሩ እቲ ስራሕ ናታ ቀንዲ ናይ ቦባ ማለት እዩ። ስለዚ ኣነ ጥቕሚ ነይርዎ እዩ ናይ ቦባ ምስራሕና። ንዓና ኸኣ ዳርጋ ጽቡቕ ሽም ናይ ክስታይ ሂብና ነይሩ እዩ ናይ ክንምዕብል ማለት እዩ። ብዝኾነ ግን ብዙሕ ኣይቀጸለትን እታ ጉጅለ። ዳርጋ ተኾሊፍና ደላ ማለት እዩ። ብኸምዚ እየ ዝገልጻ ናይ ቦባ ማለት እያ። ሕራይ የማይልዎ እንድዩ። ሕጂ ቦባ በቲ ቀንዲ ነገሩ እቲ ቋንቋ ቦባ ብቋንቋ ኩናማ ሱር ማለት እዩ። ሓደ ኣርቲስት ብኢንስትሩመንታል ክኸውን ይኽእል እዩ ወይ ድማ ድምፃዊ ክኸውን ይኽእል እዩ። ተዓቢጡ ዝነበረ ሰብስ ከመይ ጌርካ ክተውፅኦ እዩ እቲ ዕላማ እቲ መጀመርያ ማለት እቲ ሓሳብ። እንድሓር ከኣኒ ዳርጋ ልክዕ ከምኡ ገይሮም እዮም ንዓና ካብዚ ንበዓል ሓድሽ ንበዓል ማሶላ ኣቐዲሞም ሓንሳብ ገይሮም ወሲዶምና። ኣነ ከም ድምፃዊ እውን ብፊስካን ገለን ከይደ ሓድሽ ብዋጣ ማሶላ ብክራር ማቴዎስ በዓል መሪሕ ገለ ኮይና ከይድና ማለት እዩ። እቲ ናይ ቦባ መጀመርያ ዝረኣናዮ ብፍላይ ኣብ ሃገርና ጥራይ ዘይኮነሲ ብዓለም ደረጃ ተወዳዳርነት ዘለዎ ኮንሰርት ኢና ኣቕሪብና ነይርና ማለት እዩ። ብዙሕ ጽቡቕ ነገራት ነይሩ ኣብ ቦባ። በቲ ካብ ዝተፈላለዩ ዞባታት መጺኻ ተሳኒኻ ብልክዕ ሰሚርካ ክትጻወት ከለኻ ነቲ ትኸዶ ዘለኻ ምዕባለታት ዓቢ ነገር ድሕግዝን ክሳብ ዓቢ ደረጃ ደብጽሓካን ሓሳባት ነይርዋ ማለት እዩ። ደሓር ግን እቲ ቦባ ዝበሃል ግን እቲ ቀንዲ ሽዑ ዝነበረ ቦባ እዩ ተፈልዩ እምበር ቦባ ብዓባያ ኸኣ ኣብዚ ነለት ማለት እዩ። ቦባ እያ እዚኣ ኸኣ ልዕሊ እቲ ኣብኡ ዝነበረ ኸኣ ኣነ ናይ ብሓቂ ቅድሚ ሕጂ ዋላ ተመሳጊና ኣይንፈልጥ ኢና ምስ ኩሎም ኣብዚኣ ዘለዉ ማሶላ ዳዊት፣ ማቴዎስ፣ ሓድሽ፣ መሪሕ፣ ሄርሞን፣ ኣወል፣ ፊሊ፣ ሳሚ፣ መዘክር፣ መዌ ብጣዕሚ ኩሎም ምኡዛትን ስነ ስርዓት ዝኸዱ ኣብቲ ኣርቲ ማለት እዩ። ክሳብ እቲ ዝለዓለ ደረጃ ብሓንሳብ ኮይና ክንበጽሕ ከኣኒ ክፍሊ ባህልን ስፖርትን ኣይፈለየን ኣብ ጎንና። የቐንየለይ። ሕራይ እምበኣር፣ እዚ ንከታተሎ ዘምሰና ፕሮግራም ኢንተርቪው ምስ ህያው ሙዚቃ ናይዞም ክልተ ስነ ጥበባውያን ኣማኑኤል ጎይትኦምን በረኸት ጎይትኦምን እዩ። እዚ ትዕዘብዎ ዘለኹም ብሓበን ቲቪ ዝተዳለወ ኮይኑ፣ ርሑስ ሓድሽ ዓመት ንብሙሉኡ ህዝቢ ኤርትራ ኣብ ውሽጥን ወጻእን ዝርከብ እንዳበልና፣ ሰናይ ቅንያት እንዳበልና፣ ሎማዓንቲ ዘዳለናዮ ፕሮግራም ኣብዚ ዛዚምና ኣለና።